ኔክስት ተስፋይ ተኽለ ቀጽል። ኦኬ፣ ደጊመ ሰላም ንኩልኹም። ጽቡቕ ምሸት ከዓ ነይሩ፣ ክቕጽል ከዓ ኣለዎ ብል። መጀመርያ ሰለስተ ሕቶ ኣለዋኒ። እሰን ከዓኒ ካብ ዝሓለፈ ተመክሮ ዝነበረ ጥርናፈ ዘይሰርሓሉን ዘይተዓወተሉን ብኸመይ ገምጊምኩም ኢኹም ሕጂ ጠርናፊ መሪሕነት ከተቕሙ ትሓስቡ? ውድባት ማለት እዩ እዚ። ካልኣይ ሕቶ፣ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ስለምንታይ ካባኹም ከይዱ? ሳልሰይቲ፣ ኣብ ብርጌድ ንሓመዱ ዘለኩም ርእይቶ እንታይ ይመስል? ምስኡ ክህልወኩም ዝኽእል መደብ ከ ኣሎ ዶ? እዚአን ከም ሕቶ ይተሓዘለይ። ክብሎ ዝደሊ ኣብዚ እዋናት እዚ ሓደ እዞም ዕዱማት ብብዙሕ ግዜ ከምኡ ኢልኩም ኮይትምልሰይ ተስፋ ገብር። ናይ ውድባትን ናይ ጥርናፈን መራሕቲ ኮንኩም ኢኹም መፂኹም። ኣብ ምምላስ ግን ብውልቅኹም ከም ዘውፃእኹም ጌርኩም ክትምልሱ እርኢ ኣለኹ። እዚኣ ከመይ ብዙሕ ፅቡቕ ኣይመስለንን ካብ ትዕዝብተይ ማለት እዩ። ካልእ ግን እንታይ እዩ እቲ ብፍርሕን ንዘሎ ኩነታትን ኣብ ግምት ዝሓዘ ኮይኑ ኣይስምዓንን። እንታይ ንምባል፣ ሃገርን ህዝብን፣ ህዝቢ ኤርትራ ሎሚ ኣብቲ ዝሓመቐ ኩነታት ወዲቑ እዩ ዘሎ። መግዛእቲ ህዝቢ ኤርትራ ብፍላይ ኣብዚ 2 ዓመት ካብቲ ዝሓለፈ፣ ካብ ግዜ ሃይለ ስላሴ ጥራሕ ዘይኮነ፣ ካብ ግዜ ደርግ እቲ ዝኸፍአ እዩ ሓሊፉ። ግፋ፣ ወተሃደራዊ ኩናት፣ ኣብ ዘይምልከቶ ኩናት ኣብ ትግራይ፣ እዚ ኣጽናቲ ጉጅለ ህግደፍ ኣቦን ወድን ወሲዱ፣ እቲ ሓደ እውን ንውትድርና ዝበቕዐ ወይ ዝበቕዐት ስለ ዘላ ስለ ዘይተረኽበ፣ ስድራ ቤታት ካብ ገዛ ሰጒጉ፣ ገዛ ዓጽዩ፣ ኣብ ቅርዓት ከብቲ እውን ከይተረፋ ኣብ ገዛ ተዓጽየን መይተን እየን። እዚ ዘይፈልጥ እንተልዩ ኮይኑ፣ ምናልባት ኩነታት ኤርትራ ዘይከታተል ጥራሕ እዩ። ነዚ ግን ኣብ ግምት ዝኣተወ ናይ ውድባት የለን። ምኽንያቱ እንታይ ክብል ደልየ፣ ዝሓለፈ እዋናት ካብ ምሕዝነት ክሳብ ባይቶ፣ ምሕዝነት፣ ኪዳን፣ ባይቶ ዝነበርኩም፣ ኣብዚ ዝተፈጥረ ኩነታት እንዳዓበኻ ከድካ፣ ኣብዚ ዝሓለፈ ኩነታት ህዝቢ ኤርትራ እዚ ኩሉ እንዳወደቐ ብውድብ ደረጃ፣ ከም ውድባት ደረጃ ዝተዋህበ ተባዕ መግለጺ ኣይረእኹን። በንጻሩ እኳ ደኣ ኩናት ኢትዮጵያ ናይ ትግራይ ዘሎ ውሽጣዊ ጉዳይ ስለ ዝኾነ፣ ከም ተዓዘብትን ብዛዕባኡ ኣይንዛረብን ኣብ ምባል ተሰሚዑ። ክሳብ ሕጂ እውን ጃላነት ዝሓዘ ኣረኣእያ እዩ ዝኸይድ ዘሎ። ብወገነይ ከም ተስፋይ ይምልከተናን ፈረቓን እንታይ እዩ ንሱ? ምሕዝነት፣ ኪዳን፣ ባይቶ ጥራሕ ዘይኮነስ፣ ኣርባዕተ መዓስከራት ዝነበሮ ኤርትራዊ ሓይሊ፣ ኤርትራዊ ዜጋ ግፍዕን በደልን ክወርዶ ከሎ፣ እዘን ውድባት እዚኣቶም ኣይተዛረቡን። ሓዋው ወዲ ኣስመላሽ፣ እዘን ውድባት ይውሓዳ ይብዝሓ ደኣ እምበር፣ እቲ ዝሓሸ ኣካይዳ ይኸዳ እየን። እሰን ንዐን ገዲፍካ ዝኸየድ የለን፣ ንዐን ገዲፍካ ዝኸደ ሰብ የለን። ስለ ዘይሰርሓ ግን ተቃውሞታት ነይሩ። ነዚ ግን ንሕና ከሎና ኣብ ካልእ ኣይትኺዱ ዝብል ከም ተመክሮ፣ ከም ውርሻ ተወሪሱ እዩ። ኪዳን ከሎ ካልእ ፊንጥራ ኣይትበሉ። ኣብ ባይቶ ጉባኤ ኣብ ዝነበረሉ ነርኩም ኢኹም። ኪዳንን ካብ ኪዳን ወፃእን ተባሂሉ ኮለልን ዕንክሊልን ነይሩ። ናይ ስልጣን ውድድር፣ ናይ ስልጣን ውድድር ማለት እዩ። ሕጂ ከዓ እዚ ዓይነት በጨቕታ ክትርኢ ከለኻ ይሕመካ። ስለዚ ይኣክል፣ ካብዚ ንላዕሊ እቲ ግዜ ነቶም ካልኦት እውን ክወሃብ ይደሊ። ብዝኾነ ግን ሓው ዳዊት፣ ብጣዕሚ ፅቡቕ እቲ ኣተኣላልያ ንኩሉ ሰብ ኣይተሐጉስን ኢኻ። ዘይሕጎስ ሰብ ክህሉ ይኽእል ይኸውን እዩ። ድላይቱ ረሲኑ ክዛረብ ዝኽእል ዝደሊ ሰብ ኣሎ። ግን ጽቡቕ ኣተኣላልያ። ስኒትና ገዛና ከዓ ከም ወትሩ ጽቡቕ ቀጻላይ ክኸውን ኣሎ። ብዘይ ንሕስያ ግን ሕጂ ፓናሊስት ክበሃል ከሎ ክቕጽል ኣለዎ። ስኒትና ጥራሕ ዘይኮና እተን ናይ ሜድያ እውን በብውልቀ ድዩ በብክሳት ኣምፂኻ ሓቂ ክዛረቡን ሓቂ ክቕላዕን ከዓ ክስርሓሉ ክኽእል ኣለዎ። እንተዘይኮነ ብጉልባብ ኣለና እንዳበልካ ሰብ እናፀነተ ሰብ እናጠፍአ ኣብዚ 2 ዓመት ህዝቢ ኤርትራ ኣብ ቁራዕ ከም ሓምሊ ተጠጢቑ። ኩናት ኣብ ሱዳን ኣብ ኢትዮጵያ እንዳሃለወ ንኤርትራ ዝመፀ ስደተኛ ዋላ ሓደ የለን። ውሕዳት ሱዳን ኣለዉ፣ እሶም ከዓ ኣብ ሕማቕ ኣለዉ። ብዛዕባ ሱዳን ብዛዕባ ኢትዮጵያ ክንዛረብ ግን ንሕና ኣብ ጥዑም ስለ ዘለና ኢና እሞ የቐንየለይ። Thank you, thank you ተስፋይ። ኦኬ፣ እዚኣ ሰለስተ ሕቶታት ኣለዋ ኣብዚ። ነዚ መሰጋገሪ ኣካል ፖለቲካ ሓይልታት ኤርትራ፣ ላዕለዋይ መሰጋገሪ ኣካል ፖለቲካ ሓይልታት ኤርትራ ዝምልከተ፣ ተመክሮ መዚንኩም ዶ? ካልኣይ ሃገራዊ ባይቶ ስለምንታይ እንድሕሪት ተሪፉ? ሳልሰይቲ ኸዓ ኣብ ብርጌድ ንሓመዱ እንታይ ርእይቶ ኣለኩም? I think ገረዝግሄር ወይ ዮሃንስ ክትምልሱ ትኽእሉ ኢኹም። እስማዒል ርእየ ኣለኹ። እስማዒል ተለኻ፣ እስማዒል እውን ተመለስካ ጽቡቕ ኣብዚ። ወል፣ ሓንቲ ነገር ከብርህ መጀመርያ፣ ንሕና እቲ ናይ ውልቂ ርእይቶ እዩ ገለ እናበልና ዝመለስናሉ ምኽንያት፣ ከምቲ ኣብ መጀመርያ እውን ዝገለጽናዮ፣ እስማዒል እውን ዝያዳ ኣብሪህዎ ነይሩ። ነዚ ፓነል እዚ ከም ሓደ ኣካል፣ ላዕለዋይ መሰጋገሪ ኣካል ዘይተዳለናሉ ስለ ዝኾንና እዩ ተባሂሉ ነይሩ። ስለዚ ሕጂ እውን እንታይ ክብለካ፣ እቲ ገሊኡ ክንምልሶ ንኽእል ኢና። ንምሳሌ ንምንታይ እዮም ሃገራዊ ባይቶ ንዲሞክራሲያዊ ለውጢ ምሳኹም ዘየለዉ ንዝብል ኣብቲ ኣዋጅና እውን ገሊፅና ኣለና። ኣብ ውሽጦም ብዘሎ ፀገም የለውን ንግዚኡ፣ ግን ክስዕቡ እዩ እቲ ትፅቢት እዚ ተኸስታይ። ስለዚ፣ እቲ ግርጭት ምሳና ምስዚኦም ሰለስተ ኣካላት ዘይኮነስ ኣብ ውሽጢ እቲ ባይቶ ናይ ገዛእ ርእሱ ዘሎ እዩ። እዚኣ ብርህቲ ክትከውን። ካልኣይ ብጌጋ ዝተረድእዋ ይመስሉ ብዙሓት እታ ላዕለዋይ መሰጋገሪ ኣካል እትብል። እዛ ላዕለዋይ መሰጋገሪ ኣካል እዚኣ ንኻልኦት ኣይኮነትን፣ ነዚ ኣካል እዚ ሕጂ ሰለስተ ዘሎ ኣርባዕተ ዝነበረ ከመይ ገይሩ ናብ ዝሰፍሐ ጽላል ጥርናፈ ይኸይድ፣ ከመይ ገይሩ ይሰጋገር፣ ናብኡ ከመይ ተብጽሐ እያ። ሕጂ ሰለስተ ኣለና፣ ካልኦት እንድሕሪ ባል ንምሳሌ እዚ ኤርትራዊ ዲሞክራሲያዊ ልፍንቲ ኣሎ። ሓደ ዓይነት ኣረዳድኣን ዕላማታትን ኣለና። ከምቲ ክበሃል ዝጸንሐ ሃሁ ናይ ፖለቲካ ኔጎሲዬሽን እዩ፣ ዘተ እዩ፣ ልዝብ ይብል ነይሩ ሓው ሕሩይ፣ ሓቂ እዩ። ተዛቲና እንድሕር ናብ ሓደ ክንበጽሕ ኮይንና ንዕኦም ተላይ ዝሓወሰ ይኸውን፣ ከምኡውን ካልኦት። ስለዚ እታ መሰጋገሪ ኣካል እትብል ንመሰጋገሪ መንግስቲ ኣብ ኤርትራ ጌርኩም ኣይትረድዋ፣ ከምኡ ዝተረድዋ ብዙሓት ስለ ዘለዎ እየ ከብርሃ ዝፈተኹ። እዚኣ ሓንቲ እያ። እታ ሓንቲ ኣምሪሩ ክዛረበላ ዝጸንሐ እዚ ሓው ሓቂ ኣብ ዝሓለፈ 2-3 ዓመት ውግእ ኣብ ኢትዮጵያ ዝነበሮ ብዙሕ ኢና ሰሚዕና፣ ብዙሕ ኢና ርኢና። እዚ ከም ሓደ ኣካል ኣይኮንኩን ክምልሰሉ ዝኽእል፣ ምኽንያቱ ከም ሓደ ኣካል ኣይኮነን መርገጻት ክውሰዶ ጸኒሑ። ኩሉ ነናቱ ርእይቶታትን መርገጻትን እዩ ክወስድ ጸኒሑ። ግን ንሱ ጠቕለል ኣቢሉ ንኩሉ ከዓኒ ብሓንቲ ክሳይ እዩ ለኺና። ጌጋ እዩ ግን ኣብዚ ከማን መን እንታይ ኢሉ፣ እንታይ መርገፂ ወሲዱ፣ ናይ ፖለቲካ ውድብ እንታይ ርእይቶ ነይርዎ፣ ክምመ ይግባእ። ብመሰረቱ ጉድለትን ድኽመትን ናይቲ ደንበ ተቃውሞ ወይ ናይ ፖለቲካ ሓይልታት ኤርትራ ዝተረኣየሉ እዋን እዩ እንተልና ጥርጥር የብሉን። ኣነ ከምኡ ይመዝን፣ ከምኡ ይርኢ። ስለምንታይ? ናይ ኤርትራ ሰራዊት ኣብ ውሽጣዊ ጉዳይ ናይ ኢትዮጵያ ዘእቱ ይነበሮን። ሰላም ጌርና ኢና ምስ በሉ 2018 ድልዋት ነርና እንተንነብር ንሕና እዚኦም ፖለቲካውያን ሓይልታት እቲ መጎተን ግጥምያን እንታይ ምኾነ ነይሩ? ኣብ ኤርትራ ሕቶታት ከልዕል ዝኽእል ኣብ ውሽጢ ኤርትራ፣ ኣብ ደገ ዘለና ዘይኮነስ ኣብ ውሽጢ ኤርትራ ዘተ፣ እዚ ሰላም ዕርቂ ኣብ መንጎ ኤርትራን ኢትዮጵያን ተፈፂሙ እንድሕር ተባሂሉ እምበዓር ሎሚ ተደላይነት የብሉን እቲ ደረት ዘይብሉ ዓስቢ ዘይብሉ ሃገራዊ ኣገልግሎት ጠጠው ክብል ኣለዎ። እንድሕር ግብሪ ክውዕል ኮይኑ ከዓ ከም ፊደሉን ከም መንፈሱን ን18 ኣዋርሕ ጥራሕ ክኸውን ኣለዎ። እቶም ተጣይሶም፣ እቶም ተመዲቦም ፋሕ ኢሎም ዘለዉ ከዓ ክጣየሱ ኣለዎም። ሃገርና ቅዋማዊ ምሕደራ የድልያ ክንትግብር ኣለና። ብሓፂሩ ዕዮ ገዛና ክንገብር ኣለና ክበሃል ነይርዎ። ዶብ ይተሓንፀፅ ክበሃል ነይርዎ። እዚታት ኩሉ ኣይተገብረን። እዚ ከይተገብረ ኣብ ምንታይ ኣቲና ማለት እዩ? ኣብ ክንዲ ናይ ኤርትራ ሰራዊት ኣብ ኢትዮጵያ ዘእቱ የብሉን፣ ዘራይ ዝኾነሉ ምኽንያት የብሉን፣ ደቅና ብኮንቱ ብኡ ክሞቱ የብሎምን ኢልና ብሓንቲ ጭርሖ ንለዓል። ገሊኡ ልፍንቲ ምስ ትግራይ ኮይንና ነዚ ስርዓት እዚ ከነውድቕ ኢና ይብል፣ ገሊኡ ከዓ ከምኡ እንተልዩ ኣነ ምስ ሰራዊተይ ዝዓይነቱ ይመፅእ። ገሌና ከዓኒ ነቲ ተረኽቦታት እናመዘና ነቲ ምትእትታው ናይ ኤርትራ እናኮነና ኣብ ልዕሊ ህዝቢ ትግራይ ዝወርድ ዝነበረ ግፍዒ እናኮነና ኣብ ጎድኒ ህዝቢ ትግራይ ከም ዘለና እናገለፅና ክንከይድ ፀኒሕና። እዚ እቲ ዝነበረ ክውንነት እዩ። ነፍሲ ወከፍ ውድባት ነናቶም መርገፃት ነይርዎም፣ ብከምኡታት ግን ይብል። ግን ብሓፈሻ ካብኡ ዝያዳ እንተ ደኣኒ ሃልዩ ከም ነጥቢ እሞ መዝግበልና። ኣብ መፃኢ ግዜ ኣነ ቃል ኣትወልካ ከም ኣቦ ወንበር ናይዚ ላዕለዋይ መሰጋገሪ ኣካል ዝተጠርነፈ ዝተዘተየሉ መልሲ ሒዘ ክመፀኩም እኽእል እየ within 3-4 weeks። እተን ነጥብታት ግን ሓዘልና። ሎሚ ከም ናቱ ቃል ወሃቢ ኮይነ ዘይምቕራበይ ከምቲ መጀመርያ ግን ከሲብና በሃልቲ ኢና። ንጠዓሰሉ ነገር ኣይኮነን። መፂእና ርእይቶታት ሰሚዕና ንኸይድ ኣለና፣ ርእይቶና እውን ንህብ ኣለና። መሊሰን መስለኒ እተን ሕቶታቱ፣ እንተ ዝተረፈት እንተልያ ዝዘክራ። ሓንቲ ዓባይ ሕቶ ኣላ። እንታይ እሳ? እንታይ ርእይቶኹም ኣብ ብርጌድ ንሓመዱ? ኦ፣ ብርጌድ ንሓመዱ እዚኣ ካብተን ዝምልሳ እያ። ምክንያቱ ናትና ከም ሰልፊ ዲሞክራሲ ህዝቢ ኤርትራ ብእውጅ መልክዕ ገሊፅናዮ፣ ብደረጃ ጉባኤ ኣቢልና ኢና። ግን ከም ናይ መሰጋገሪ ኣካል ስለ ዘለኹ እዚ ነቲ ናይ ሰልፈይ ከም ናቱ ገይረ ክህቦ ኣይክእልን እየ። ሓንቲ ካብተን ኣብ ክልተ ሰለስተ ኣርባዕተ ሰሙናት መልሲ ዘምፃልካ ጌርካ መዝግበለይ፣ ስደደለይ፣ ቃል ኣትወልካ። ግርም ግርም። ገዛኢ ኣሎ መስለኒ፣ ገዛኢ ሓጎስ። ኣራሺ የቐንየልና። ቴንኪዩ ንኩልኩም ተሳተፍቲ። ዳዊት፣ ሶሪ ሶሪ፣ ገዛኢ ሓንሳብ፣ ዳዊት ሓወይ፣ ሓንቲ ነገር፣ እታ ቀዳመይቲ ገምጋም ኣብ ሓደ ክትበፅሑስ ናይ ዝሓለፈ ተመክሮኹም ብኸመይ ገምጊምኩም ኢኹም? ካብ ምሕዝነት ክሳብ ባይቶ ተሰጋጊሩ ሕጂ እውን ኣብኡ ትብለኹሞ ነዚ ዝሓለፈ እንታይ ገምጊምኩም ኢኹም? ኣብ ሓደ ላዕለዋይ መሰጋገሪ ባይቶ ዶ ዋላ እቲ መሰጋገሪ መሪሕነት ትብሉ ዘለኹም ዝገምገምኩሞን ዝረኣኹሞን ነገር እንታይ ኣሎ? እንታይ ጌጋ ነይሩ? እንታይ እዩ ዘይተዓወተሉ? ሕጂ ኸ ብኸመይ ክትሰርሑ ከተኣማምን ዝኽእል መስርሕ እንታይ ዝሓዝኩሞ ነገር ኣሎ? ገዛ ይመልሳ። Go ahead ገረዝጊሄር፣ ሓፅር ኣቢልካ ምልስ። ኖ ኖ፣ ደሓን እዚኣ እውን ንሳ ትስዕብ ግበራ እምበር ዓንቶ ኢለ ነይረ። 21 ነጥብታት ኮፍ ኣቢልናዮ ነርና ነቲ ጉድለታት ዝበሃል። ግን ደሓን ምስኣ እትዋ ኣብ መፃኢ ዕሚቕና መልሲ ንበሉ። ግርም ግርም። ገዛኢ ኣብ ታሕቶ ከእትዎ ኣይኮንኩን፣ ንዕኡ ትምልከት ኣይኮንኩን። ግን ኣብቲ ኣብ ናይ ብርጌድ ንሓመዱ እቲ ኮኣሊሽን ወይ ከዓ እቲ ልፍንቲ እንታይ መርገፂ ኣለዎ? ቁሩብ ተተዛረብካ ፅቡቅ። ገዛኢ፣ go ahead። ሕራይ እሺ፣ የቐንየልና ንኩልኩም ትሳተፉ ዘለኹም። ምናልባት ድሕሪ ቁሩብ ክወፅእ ክእለ ንልፍንቲ ዝምልከት ከዓ ምናልባት ሓውና ኣማኑኤል እውን ስለ ዘሎ ሕቶታት እንተሎ ክምልስ ይኽእል እዩ። ዝተኻእለኒ መጠን ግን ክሰምዕ ክፍትን እየ። ኦፍኮርስ እዛ ናይ ብርጌድ ንሓመዱ ዝበልካያ እቲ ልፍንቲ ማእኸላይ መሪሕነት ብዝግባእ ዘትይልናስ መግለፂ እውን ኣውፅኡ እዩ። ኣብኡ ድማ ብምሉእ ድምፂ ደገፍቱ ጥራይ ዘይኮንና ኩልና ሙሉእ ስራሓት ናይቲ ብርጌድ ንሓመዱ ክንዓም ብዝተሓተትናሉ ጥራይ ዘይኮነ ባዕልና እውን ሓቲትና እውን ክንሕግዝ ከም ዝግባእ ኢና ነጊርና ዘለና። ስለዚ ብርጌድ ንሓመዱ ወፅዓ መንእሰያት ዘንቀሎ ናይዚ እዋን እዚ እቲ ዝዓበየ ፖለቲካዊ መቃለሲ ባይታ ስለ ዝኾነ ብግብሪ እውን ንሪኦ ኣለና። ስለዚ ሙሉእ ደገፍ ኣለና። ንሕና ጥራይ ዘይኮንና ከም ዝርዳእና እውን ኩሉ ንለውጢ ዝደሊ ኤርትራዊ ድማ ዓቢ ደገፍ ከም ዘለዎ ርዱእ ኮይኑ ይስምዓኒ። ምክንያቱ እቲ ኦርጋኒክ ኤንድ ናቹራል ኣመፃፅኣ ናይዚ ምንቅስቃስ ልክዕ ከማና እዩ። ከም ናይ ይኣክል ህዝባዊ ምንቅስቃስ ኮይኑ ዝመፀ፣ ከም ኣባላት ልፍንቲ ዘለዉ፣ ከም ኩሉ ፖለቲካዊ ምንቅስቃሳት ዝመፀ ስለ ዝኾነ እቲ ኣገባቡ ግን ምናልባት ኣብ ዲሰንትራላይዝድ ኮይኑ ዝኣምን እዩ። ንሕና ከዓ ኩለንትናዊ ቃልሲ ንኣምን፣ እዚ ስርዓት ክእለ ኣለዎ ንብል ናይ ረጂም ቼንጅ እምነት ዘለና፣ ምንም ነዚ ስርዓት እዚ ወላ ሓንቲ ንድንግፀሉ ወይ ንከማኸሸሉ ወላ ሓንቲ ክሳይ ዘለና ስለ ዘይኮንና፣ ኣመፃፅኣ ናይዚ ብርጌድ ንሓመዱ ከዓ ብፅቡቅ ገይሩ ዝርድኣና ስለ ዝኾነ ሙሉእ ደገፍ ኣለና ክብል ይፈቱ። በዚ ኣጋጣሚ እዚ ምናልባት ዕድል ረኺበ ክብሎ ሓው ዳዊት ኣብቲ ክበሃል ዝፀንሐ ኣብቲ ዲፕሎማሲያዊ ዝበሃል ስራሓት ተኮር ዝገበረስ ንምንታይ ቀልጢፍኩም ክትጅምሩ ድላይ ኣለኩም ዶ ዝብል ተመሳሳሊ መፅእ ኣሎ። ኣይ ቲንክ ኣብ መጀመርያ እውን ገሊፀ እየ ነይረ። ብወገን ልፍንቲ ሙሉእ ድላይ ኣሎ ጥራይ ዘይኮነ ኣብ ዝሓፀረ ግዜ እውን ነዚታት ዘቀላጥፍ ዘተታት ክጅምር ፃውዒት ክንገብር ኢና። ብኩልኹም በዞም ኣብዚኣ ዘለዉ ናይ ኣብዚኣ ዘለዉ ክንኮን ካልእ እውን ዘይረኸብናዮም ነዚ ብፍላይ ዲፕሎማሲያዊ ተኮር ዝገበረ ሓባራዊ መኣዲ ክህልወና ኩልና ክነቀላጥፎ። ኣብዚኣ ኣይ ቲንክ ዩ ካን ሆልድ ኣስ፣ ከምዚ ክትውድቡና ትኽእሉ ኢኹም። ስኒትና እውን በዓል ዳዊት ኣትሊስት በዝበልክዎ መሰረት ካብኡ ክዓብየልና ንደሊ። ንሱ ግን ዝያዳ ንሱ ተኮር ጌርና ድሕር ሰሪሕና ግን ዝዓበየ ኮይኑ ይስምዓና። ግን እቲ ዝዓበየ ስትራቴጂ እንታይ ክመስል ከም ዘለዎ፣ ኣብ ካልእ እንታይ ክመፅእ ከም ዘለዎ ዝብል ግን ኣይ ኖው እዚ ሓፈሻዊ ኢና ንዛረቦ ዘለና። እቲ ኣባላት ልፍንቲ፣ ናይ ፅምዶ ኣባላት ልፍንቲ፣ መሪሕነት ልፍንቲ ምስቶም ካልኦት ዘለዉ ኣብ ዘለዉ ኮነ ኣብ ካልእ ዘለዉ ተዛትዮም ዝያዳ ንህዝቢ ብዝሓፀረ ግዜ ክሳይ ክህቡ፣ መግለፂ ክህቡ ተስፋ ንገብር። እቲ ባህግን ድሌትን ግን ንሱ እዩ። ንኸምኡ ኢና ተበሲስና ንሕና ሲ ክንሰፍሕን ክንዓብን፣ ብመሰረቱ ወርክ ቤዝድ ኢንጌጅመንት ክንብል ከለና ከም ናብ ደገ ዘለና ሕብረተሰብ ተቃለስቲ ናይ ህዝቢ ኤርትራ ድማ ዲፕሎማሲ እቲ ዝዓበየ መቃለሲ ምዃኑ ስለ ንኣምን ማለት እዩ። ብዝተረፈ ብጣዕሚ ፅቡቅ ግዜ ነይርና። ብልቢ ኣመስግነኩም ንኣባላት ስኒትና ሓው ዳዊት ጎይትኦም፣ ዝፈትዎም ኣቦና ኣብዚ ኣቦ ዮሃንስ በርሀ ካልኦትን እውን ስለ ዝገበርኩምና ብጣዕሚ ነመስግን። ዝተሳተፍኩም እውን ንኩልኩም ርእይቶ ዝሃብኩምና ድማ ፅን ኢልና ንሰምዕ ኣለና። ከምዛ ኩሉ ግዜ ድብላ፣ እታ በታ መጀመርያ ዝበልኳ ክውድእ፣ ደሞር ንሕና ዝደኸምና፣ ደሞር ንሕና ኣይሂን ምሂን ዘይተባሃልና፣ ሕድገታት ዘይገበርና፣ ነቲ ስርዓት ነሰውዶ ምዃንና ንእመን። 60ታት መጨረሻ፣ 70ታት ዝወፃኹም ኣለኹም፣ 80ታት ዝወፃኹም ኣለኹም፣ ዓድኹም ዘይተመለስኩም፣ 90ታት ዝወፁ ኣለዉ። ድሕሪኡ ከዓ 2000ን ገለመለን ኮይኑ ክሳብ ዝቐረባ ግዜ ዳርጋ ን60 ዓመት ህዝቢ ኤርትራ ዝወፅእ ኣሎ። ቅድሚኡ ዝወፀ እውን ብ60ታት ዝወፀ፣ ንሱዳን ዝወፀ እውን ብዙሕ ስደተኛታት ኣለና። ዓድና ክንኣቱ ንደሊ ኣለና። ብፆት ኣያታት ኣቦታት ዓድና ክንኣቱ ተኮይንና ከዓ እቶም ንሕና ኢና። ካብ መፍትሕ ምሳና እያ ዘላ እምበር ምስ ኢሳያስ ኣይኮነትን ዘላ። ኣብ ማንም የላን ክብል ይደሊ። የቐንየለይ። ታንክ ዩ፣ ታንክ ዩ ገዛ። ኦኬ፣ ኦኬ፣ ኣብ ሕቶታትና ንመለስ። ክንደይ ተሪፈና? 1, 2, 3, 4, 5, 6። መተሓሳሰቢ ዳዊት። ሸውዓተ ሰብ፣ ሸውዓተ ሰብ ኣለውና። ሕራይ፣ ሕራይ ዮሃንስ። እንታይ መስለካ፣ እዚአን ብፍላይ ሓው ተስፋይ ዝቐረባ ሕቶ ሲ ዋላ እኳ ክምለሳ ዘለወን ሕቶ እንተኾና፣ ግን ከዓ ካብዛ ኣርእስቲ ንወፅእ ኣለና። ብዛዕባ ምቋም ሓደ መንግስቲ እንዳተዛረብና ካልእ ጎድናዊ ሕቶታት መፂኡ ነቲ ግዜና ዝበልዖ እንድሕር ኮይኑ ሓንቲ ከየብሰልና ክንወፅእ ኢና እሞ ንምቋሙ ሲ እቲ ዘሎ ፍልልይ ክንጥርንፎ እንተዘይክኢልና ኣብ ሓደ መዕለቢ ከነብፅሖ ክኢልና ክንወፅእ ዘይንኽእል እንድሕር ኮይና ፅባሕ ከዓ the same thing ኢና ክንዛረብ እሞ እዚ ኩሉ ዓመታት ብከምኡ ስለ ዝሓለፈ እንደገና ናብኡ ከይንኸይድ ነዚኣስ ገለ መእሰሪ ክትገብረላ እየ ክላቦ ደልየ። የቐንየለይ። Thank you, thank you. ገብረሂወት ጎነይ፣ it's your turn. ሕራይ ሰላማት። መጀመርያ ከመይ ኣለኹም? ኣነ ገብረሂወት ጎነይ ይበሃል። ናይ ብሓቂ ኣገዳሲ ኣርእስቲ፣ ኣገዳሲ ምንቅስቃስ ኮይኑ ይስምዓኒ። ካልኣይ እዚ ጉዳይ እዚ ምናልባት ቅድሚ 20 ወይ 25 ዓመት ተዘሪብሉስ ተወዲኡስ ባይናው መሰጋገሪ ኣብ ደገ ክምስረት ነይርዎ። እንተኾነ ግን ብሰንኪ ዝተፈላለየ ምክንያት ኣይተኻእለን ኣይተገብረን። እንታይ ኣነ ከም ዝርድኣኒ ምናልባት ክሳዕ 25 30 ዝኾና ውድባት ስለምንታይ ኣድለየ? እንታይ እቲ ፍልልይ? ናይ ዕላማ ፍልልይ ኣሎ ድዩ? እንተ ደኣ ናይ ዕላማ ፍልልይ ኣልዩ ዋላ እውን ናይ ደገ መንግስቲ እውን ክትገብር ኣይትኽእልን ኢኻ። እንድሕር ፍልልይ ዘየልዩ ኣብ ሓደ ውድብ ኮይንካ ኣብ ሓደ ማሕበር ኮይንካ ብሓደ መሪሕነት ክትከደሉ ዘይትኽእል ምክንያት ከዓ የለን ማለት እዩ። ምናልባት ኣብዚ ብንፁር ምእንቲ እተን ውድባት ኣብ ሓደ ክመፃ እቲ ክሕተት ዘለዎ ሕቶ ኣብ ሓደ ከምዚ ሕጂ ዘምፅኦ ኣብ ብርጌድ ንሓመዱ ዘለካ ኣረኣእያ፣ ኣብ ህግደፍ ዘለካ ኣረኣእያ፣ እቲ ለውጢ ብኸመይ እዩ ክመፅእ፣ ድሕሪ እዚ ለውጢ ምምፃእ ከ እዘን ዘለዋ ውድባት ከም ውድባት ኮይነን ድየን ከም ፓርቲ ክቅፅላ፣ ብዙሕ ነገራት ኣሎ። እቲ ንሕና ኣብ ሓደ ከምፅኣና ዝኽእል ዋላ ንፅባሕ ንግሆ ከፈላለየና ዘይክእል ነጥቢ ሕጂ ብኣግኡ ተዘሪብሉ ተወዲኡ ናይ ሓባር መሪሕነት ክካየድ ይከኣል እዩ። እንተዘየለ ከምዚ ሕጂ ዘለዎ በብውድብካ እንድሕር ኮይኑ I don't think ክሰልጥ ዝኽእል። ምክንያቱ ኣብ ዕላማ እታ ዕላማ ሲ ንፅርቲ እያ መስለኒ ነዚ ስርዓት እዚ ምልጋስ ግን ብኸመይ ኢኻ ክተልግሶ? እንታይ እቲ መተካእትኡ ክኸውን ዘለዎ? እዚታት ብግቡእ ተነፂሩ ሓደ መዕለቢ ክግበረሉ ይከኣል እዩ ማለት እየ። የቐንየለይ። Thank you, thank you ጎናይ። All right, next ያሲን, unmute yourself. Okay, thank you ዳዊት። ብሓፈሽኡ ስኒትና ብጣዕሚ ፅቡቅ ተበግሶ እዩ። ተበግሶ እዚ ዘላቕን ቀፃልን ክኸውን ከሎ ከዓ እቲ bottom line ከም ዝተባህለ ተቐራሪብካ ክትዛረብ ኣለካ ብዛዕባ ዝኾነ ነገር ነው። ካብ ርሑቕ ካብ ዝተፈላለየ angles ወይ ክስቶ በሎ ወይ ክስቶ በለቶ ኢልካ እንተ ትመዛዘን ትተዓዛዘብ ኮይንካ ግን ወላ እቲ ብሓባር ክሰርሕ ትብሎ ዘለካ ከማን ክውን ኣይከውንን ማለት እዩ። ስለዚ ከምዚ ዓይነት መድረክ ምኽፋት salutation ናተይ ጥራሕ ክገልፅ ዝደሊ። ክልተ ኣገደሲ ነጥብታት ዝረኣየን ነገር ኣለዋ ማለት እዩ። ኣብዚ ሕጂ ዝወዓለ ይኹን ወላ ኣብ ብዙሕ ከምዚ ናይ ሎሚ ናይ ኤርትራ መጋባኢታት ዝርእዮ ዘለኹ እንታይ እዩ እቲ critical thinking ዝበሃል ወይ ነቐፌታዊ ዓይነት ኣተሓሳስባ ዝበኾረ ኮይኑ እዩ ዝስምዓኒ። ምክንያቱ መብዛሕትኡ ግዜ ኣብቲ ቀንዲ ነገር ኣትኲርካ ንዑ ክንዲ ምቕጥቃጥን ንዑ ጨቢጥካ ኣብ ግብሪ ዝወስደካ መንገዲ ክንዲ ምኻድን ኣብ ጫለዳታትን ኣብ ገለን ኣብኡታት ይሓልፍ እቲ ግዜ ማለት እዩ። ስለዚ ሕጂ እውን እንተኾነ ወላ እቲ ክቐርብ ዝፀንሐ ሕቶ ንኣብነት how can we create a strategic leadership ዝበሃል ዘረባ ነይሩ ኖ። You have to have very critical thinking። ንሱ ንባዕሉ ነፍሱ ዝኸኣለ ዓውዲ እንዲ እቲ critical thinking ዝብሎ ዘለኹ እሱ ኮይኑ ካብኡ እዩ ከዓ ክበቁል ዝኽእል ማለት እዩ። Critical ሓሳብ ምስ ዝህሉ ክንቀፍ ዘለዎ ክንቀፍ ከም ዘለዎ፣ ክእረም ዘለዎ ክእረም ከም ኣብ ግዜኡ ማለት እዩ። እዚ ነቲ ናይ leadership መንገዲ ከሳልጠልና ይኽእል ዝብል ርእይቶ ኣለኒ። እታ ካልኣይትን equal ኣገዳሲት ዝብላ ኩሉ ግዜ ኣብ ከምዚ መጋባኢታት ካብ ኣጀንዳ ወፂእካ ምዝራብ ኣሎ። እዚ ከዓ in fact ነውሪ እዩ፣ ብነውሪ ጥራሕ ክሓልፎ ይቐለኒ ማለት እዩ። ንምንታይ ኣርእስቲ ኩሉ ግዜ topic ኣቐሚጥካ ኣብኣ ጥራሕ እንተ ተዛሪብካ ገለ ነገር ኣስሊጥካን ኣብሲልካን ትወፅእ ኣለኻ ማለት እዩ። ካብኡ እንተ deflect ጌርካ ሲ ስቕ ኢልካ ምሲኻ ማለት እዩ። ኣነ ነዊሕ ክዛረብ ኣይፈቱን እየ፣ ኣይደልን እየ፣ ኣብዚኣ ወዲአ ኣለኹ። የቐንየለይ። Thank you, thank you ያሲን። ኣገደስቲ ርእይቶታት ኣቕሪብካ። Critical thinking is very important. Without critical thinking there is no history. So ኩላትና ኣብ ልብና ነሕድሮ። እታ ካልኣይቲ እውን ኣብ ኣኼባታትና ኣቕርብ ኣብቲ ዘድሊ ጉዳይ ኣተኪርና ምዝራብ ኣገዳሲ እዩ። Thank you. Next is ቤን ተቐልቂልካ ደኣ ዶክተር ገብረ። ኣራይ በል። መርሓባ ዳዊት፣ ከመይ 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 ስኒትና? እንታይ እዮም ዝብሉ ቦታትካሲ? እንታይ ይብሉ? ዳሕረዎት ዳሕረዎት እዮም እንዳሰርሕዎ ይበሃል ማለት እዩ። ሕጂ እዚ ስኒትና ሲ ሓድሽ ኣይኮነን፣ ከምዚ ዓይነት መደባት ወዲቡ ተኣሽሙ ምግባር ማለት እዩ። ስለዚ መቐፀልታት ዝገብርዎ እዩ እሞ ሓደ መዓልቲ ከዓ ሳልጦ ዓወት ትረኽብሉ ከዓ ይትምነ ማለት እዩ። ስለዚ ሕጂ ኦርጋናይዝ ምግባርኩም የቐንየለይ ማለት እዩ ብካልእ ኣዘራርባ። Thank you, thank you. እወ፣ መጀመርያ ሓሊፍኒ ክኸውን ክእል እዩ። ምናልባት ኣብቲ ተኣሽሙ ደንጌ ነረ ማለት እዩ። ክኣቱ እውን ኣይከኣልኩን ኣብዚ። እቲ ዝተባህለ ምናልባት እንድሕር ማለት ቢለዮ ኣይተሓዝሎ ኢኹም ማለት እዩ። ግን ተወኪለ እየ ንባዕለይ ከዓ ማለት እዩ። ገዛኢ እዩ ዝውክለኒ። ስለዚ እቲ ሓሳብ ናቱስ ምሳይ እውን ስለ ዘሎስ ብዙሕ ሓለፈን ገዛኢ ክዛረብ ከሎ ኣይሰማዕኩን ማለት እየ። እንታይ መስለኩም? ንዓይ ዝርድኣኒ ማለት እዩ፣ ኮሜንት እዩ፣ ሕቶ ኣይኮነን ዘለኒ። ትዕዝብተይ ናተይ ከዓ ማለት እዩ፣ ሕግዝ እንድሕር ኮይኑ፣ እዚ ኩሉ ማለት ኮለል ንብሎ ስለምንታይ ዝብል ሕቶ ክርኢ ከለኹ ኣነ ናይ ብሓቂ እታ ብግብሪ ትግበር ቃልሲ ስለ ዘይንገብራ እየ ዝብል ማለት፣ ካብ ነብሰይ ጀሚርካ ማለት እዩ። ሕጂ ምናልባት ወቐሳ ከይመስለኩም ማለት እዩ። ሕጂ እንታይ፣ ኩላህና ሓደ ስለ ዝኾንና ከዓኒ ንቃለስ ዘለና ይመስለና። ሕጂ ሲ ኣብ ሓደ ኣይላንድ እሞ ክወስደኩም። ሕጂ ኣብዛ ኣይላንድ ዝነብሩ ሰባት ሲ ካብ መጀመርያ ክጅምሩ ከሎ ኩሎም ሓንካሳት ኮይኖም ተፈጢሮም ንበል እመኒ፣ ኩሎም ሓንካሳት እዮም። ሕጂ ሲ ሓንካሳት ምዃኖም ይርድኦም ዶ? ወይ ሓደ ዓይኖም ዕውር ንበል ማለት እዩ። ሕጂስ ሓደ ዓይኖም ዕውር ምዃኑስ ይርድኦም ዶ እንድሕር ኢልካ ኣይርድኦምን እዩ። ንሕና ከዓ ኩላህና እቲ ንገብሮ ሓደ ዓይነት ስለ ዝኾነ ንቃለስ ዘለና ይመስለኒ። ሕጂ መስለና፣ ሕጂ እቲ ኩሉ ንገብሮ ማለት ተበግሶታት ምብዛሕ ኩሉ ኢኻ ትሪኦ ማለት እዩ። ሰብ ክደጋግሞ ገለ ኢኻ ትርኢ እምበሪ ብግብሪ እቲ መሰረታዊ ዝኾነ ፍልሊ ኣሎ ድዩ እንድሕር ኢልካ ኣነ ብዙሕ ኣይረኣየንን እዩ። ማለት ሲ ክጠዓዓም ዘይክእል ፍልሊ ኣሎ ኣይብልን እየ ማለት እዩ። ስለዚ ብግብሪ ግን ክንከፍል ድልዋት ዲና? ብግብሪ ንቃለስ ኣለና ዶ ኢልና ንነብስና እንተንሓታ እሞ ምስ ነብስና ምትዕራቕ እንተንገብር እንተንናሳሕ ዝሓሸ ንኾኖ መስለኒ። እዚኣ ሓፈሻዊ ኮሜንት እያ ማለት እዩ። ስለዚ ሲ ክሪቲካል ነብስና ንርኣያ፣ ናብ ነብስና ንመለስ። ክገብሮ ዝግብኣኒ ገብር ኣለኹ ዶ? ኩሉ ግዜ ቃለስ ክትቃለስ ከለኻ ዳዊት ከመይ ገይሩ ምሳይ ዘይቃለስ ዘይኮነ ትሕቶ ኣነ ንምንታይ ምስ ዳዊት ዘይቃለስ ዘለኹ ኢለ ንነብሰይ ክሓታ ክእልን ካባይ ክጅምር ኣለኒ ዝብል እምነት ኣለኒ ማለት እዩ። ኣብዚ ሕጂ ሃገራዊ ሓይሊ ምፍጣር ተባሂሉ ዝቐረበ ዝተፈላለየ ሓሳባት ዝበሃል ሕጂ መሰረታዊ ፍልልይ ኣሎ ዶ የለን ገለ እንድሕር ኢልካ ክትሓትት ኮንካ ማለት እዩ። የለን ናብ ዝብል መደምደምታ ዘኺደን እንታይ እዩ? ትገሊኡ ኣይሰርሕን እዩ። ዘይሰርሕ ሓሳብ ሒዝና ንቐርብ ዘለና ከዓኒ ካብታ መጀመርያ ዝበልኳ ካብኣ ስለ ትብገስ እያ። ነቲ ብግብሪ ኣብ ባይታ ትቃለስ እንድሕር ኣለኻ ነቲ ህልው ኩነታት ብግቡእ እንድሕር ኣንቢብካዮ ክሰርሕ ዝኽእል ሓሳብን ክሰርሕ ዘይኽእል ሓሳብን ክተለሊ እውን ትኽእል ኢኻ። ብዙሕ ግዜ ሕጂ ከምቲ ዳሕረዎት እዮም እንዳዝሰርሑ ዝበሃል እቲ ባይታ ክግበር ዝፀንሐ ወይ ክስራሕ ዝፀንሐ ነገራት ኣይፈለጥካዮን። ስለዚ ሕጂ ሓድሽ ሓሳብ ዝሓዝካ መሲልኳ ወይ ኣሪጉ ዝተደርበየ ሓሳብ ወይ ከዓ ሰርሕ ዘይኽእል ሓሳብ ይመፅእ ማለት እዩ። ሕጂ ሓደ ምናልባት ወቐሳ ከይኸውን ብዛዕባኡ እውን ሳይንቲፊክ ዝኾነ መግለፂ ስለ ዝሃብኩሉ ሓድሽ ኣይኮነን፣ ፓብሊክ ኢንፎርሜሽን ስለ ዝኾነ እዚ ሕጂ መንግስቲ ስደት ዝበሃል ነገር ሕጂ በዚ ናይ ኤርትራ ኮንቴክስት doesn't work። ምንም ተኣሽሙ የብሉን፣ መሰረቱ እውን የብሉን ማለት እዩ። ምክንያቱ ኣይተሓዘለይ ዳዊት ኣብቲ ባይታ ዘሎ እንድሕር ርኢኻሲ ሓቢርና ክንቃለስ እውን ኣይከኣልናን። ትረፍ መንግስቲ ክነቑምሲ ሓቢርካ ምቅላስ ዝትሪእዎ ዘለኹም እቲ ባይታ ማለት እዩ። እታ ሓቢርካ ምቅላስ ከዓኒ ከምዛ ዝበልኩኻ ካብኣ እያ ትጅምር። ነዚኣ እኳ ንነብስና ክንገብር ድልዋት ዘይኮናሲ ዓብዪ ሓሳብ ሕጂ ሒዝካ መፂኻ፣ እዚ ሕጂ እንታይ እዩ ነቲ መዓልቲ መዓልቲ ዘይከታተል ነቲ ከምቲ ዝበልክዎ ዘሎ ተኣሽሙ ሓቂ እዩ ዝመስሎ። እምበኣር ከምዚ ከኣለ ሕጂ ናብ ተኣሽሙ ኮለል ይወስዶ ማለት እዩ። 4 ደቂቃ። እወ። 4 ደቂቃ። ቀጥሎ። Please, please, ኣማኑኤል፣ ይከታተል ኣለኹ። ቀፅል። ኣነ እሺ ክሳይ ግበር። ቀፅል፣ ቀፅል ኣብላ ኣማኑኤል። 4 ደቂቕ ገይሩ፣ 5 ደቂቕ ኦልሬዲ። ኣታ እታ ሓሳባይ ድያ ፀላዕላዕ ኢላትካ? ስምዓያ። ሳባ እንድያ ትጅምር። ኣሎ እኮ እከታተል ኣሎ ሕጂ። ንስኻ እንታይ ኢኻ ታእሽም ትኸውን? Can you just continue ቅልጥፍ ኢልካ? ሕፅር ኣቢልካ። ወና እቲ ዜጋ ማእከል ዝገበረ ዝበሃል ከዓኒ እቲ ውድባት እውን ኣብ ዜጋ ማእከል ዝገበረ እዩ። ስለዚ ናይ ዜጋታት ጥርናፈ እዩ። ስለዚ ሕጂ ብዙሕ ፍልልይ ኣይረኣየንን እዩ ማለት እዩ። ምስ ተጠርነፈ ጥርኑፍ ሓይሊ እዩ ዝኸውን፣ ዜጋታት መሰረት ዝገበረ እዩ ማለት እዩ። ብዙሕ ፍልልይ ዘለዎ ኣይመስለንን ምስቲ ብውድባት ተጠርኒፉ ተኣሽሙ ዝሰርሕ ዘሎ ማለት እዩ። ስለዚ ሕጂ እንታይ እየ ኣነ ክብል ዝደሊ ኣብ መወዳእታ ማለት እዩ፣ ከም ዓብዪ መፈላለዪ ዝኾነ ነገር ገርና ክንወስዶ እውን ኣይግባኣናን እዩ። እንድሕር ደኣ ናይ ብሓቂ ክንከፍል ክንቃለስ ድልዋት እንድሕር ደኣ ኮይንና፣ ሕጂ ከዓኒ ዝዓበየ ቻለንጅ መፂኡና ኣሎ። ንኩሉ ኣብ መንጎና ዘሎ ፍልልያት ዓፂፍና ሓደ ነገር ክገብር ናይ ተርባፅ ኩነታት ተፈጢሩሉ፣ ንፍተዎ ንፅላኣዮ። ስለዚ ሃገር ኣብ ሓደጋ ትወድቕ ኣላ። ስለዚ ነዚ ሓደጋ እዚ እንድሕር ደኣ ንክንብድህ እንድሕር ደኣ ኮይንና ኩሉ ኣብ ነንሕዴና ዝፀንሓና ፍልልይ ዓፂፍና ተጠርኒፍና ክንገብሮ ንኽእል፣ ኣትሊስት ብውሕዱ ድምፂ ናይ ህዝብና ክንኮነሉ ንኽእል ኩነታት ንክንፈጥር ኩላህና መስዋእቲ ክንከፍል ኣለና በሃላይ እየ። እቲ መስዋእቲ ንኸፍሎ ከዓ ናይ ስምዒት እዩ ማለት እዩ። ስለዚ ስምዒትና እንድሕር ኣሎ እውን ፍልልይ ዓፂፍና እዚ ማእከል ጌርና ክንሰርሕ ኣለና። እቲ ሕጂ ብህዝቢ ማለት ዴሞንስትሬሽን ምግባር ናብ UN ታእሽም ዝበሃል ዘሎ ሕጂ እቲ ንሕና ክንገብሮ ንኽእል ንሱ ስለ ዝኾነ ኣነ ኣብ ዓለም ሙሉእ ዘሎ ኤርትራዊ ኣንፃር ዝወስዳ እዚ ዴሞንስትሬሽን ክወፅእ ድምፁ ከስምዕ ብኡ እንተዝስራሕ ዝሓሸ ውፅኢት ክህልዎ ይኽእል እዩ በሃላይ እየ። የቐንየለይ ፅን ኢልኩም ስለ ዝሰማዕኹም። Thank you, ዶክተር ገብረ። Next is ተሾመ። I think ኣብ ክብረ ኣብ ክንውድእ ኢና። ዶክተር ብርሃነ ናይ ስደተኛ ቅርቢ ሓበሬታ ኣለዎ። ዕድል ክንህቦ ኢና። ብድሕሪኡ ዘለኹም ግን we'll see እንታይ ክንገብር ኢና። ተሾመ ቀፅል። እወ፣ እሞ ኣነ እንታይ እየ ድብል፣ እቲ ዝኾነ ይኹን ነገር ብዛዕባ ሓፈሻ ኩነታት በዚ ዘሎ ፓነል ክሪኦ እንከለዉ፣ እቲ ልናይ ዝበሃል ርእሲ ናይቲ ህዝቢ እዚ ምዃኑ ካብ ዝብል መበገሲ ብምግባር፣ ንክትቃለስ እንድሕር ደሊኻ ብዙሕ ፍልጠት ዘድልየካ ነገር ኣይኮነን። ይኹን እምበር ን32፣ 33 ዓመታት ነዚ ከምዚ ኣርእስትታት ዝመስል ነኳማስዖ ኣለና። መእሰሪኡ ግን ሓንቲ ጭቡጥ ዝኾነ ይኹን ነገር ኣብዚ ከስግረና ዝኽእል እዩ ዝበሃል ተግባራዊ ስራሓት ግን ኣይረኣናን። ንኣብነት ብዛዕባ ሶቨርኒቲ ዝበሃል ነገር፣ ልዕላውነት ዝበሃል ነገር፣ ልዕላውነት መቸስ ብቐዳምነት ጸላኢ ናይ ልዕላውነትና እቲ ስርዓት ኣብ ኣስመራ ዘሎ እዩ። ምስዚ ንስርዓት ናይ ኣስመራ ኮይንካ ሶቨርኒቲ ክህሉ ኣይክእልን እዩ። እዚ መሰረት ዝገበረ ካብዚ ተበጊሱ ዝኸይድ ዝኾነ ይኹን መደባት ክህሉ ጽቡቕ እዩ። እዚ ኢለ ከብቅዕ እቲ ቀጺሉ ነዊሕ እዋናት ዝገበረ ነተን ዝተፈላለየ ውድባት እንብለን ዘለና ነገር ንዓተን ኣብ ሓደ ንምምጻእ ኣብ ዝግበር ቃልሲ እሳተን ዝሰርሓ ድየን ኣይሰርሓን እየን? ዝሰርሓ እንድሕር ኮይነን እቲ ዓቕምታትካ ክትእክብ ጸጸረን ብዓቕምተን ደረጃ ጽቡቕ እዩ። ደይሰርሓ እንድሕር ኮይነን ግን እተን ደይሰርሓን ዝሰርሓን ወይ ኣብ ጸላእን ፈታውን ዘለወን ኣረኣእያታት ሓዋዊሰን ዝረአ እንድሕር ኮይኑ ንዓኣተን ሓዊስካ ብሓደ ከተምጽእ ትገብሮ ኣብ ጅምቢል ክትጥቕልለን ብዙሕ ቁም ነገር ዘለዎ ነገር ኣይኮነን። በርከ ተመክሮና ናይዚ 32 ዓመት ብሩህ እዩ። ክትጠቕስዎ ጸኒሕኩም እዮም። ስለዚ እቲ ንሳተን ክመሳሰላ ዝኽእላ ነገር፣ ፍልልያተን ኣመሓዲረን ክኸዳሉ ዝኽእላ ኩነታት እንተልዩ፣ ንዒታት ፈቲሽካ ኣብቲ ናይ ስራሕ ኩነታት ብተግባር ዝሰርሓ ነገራት ምግባር ጽቡቕ እዩ። ኣይኮነን ግን፣ ምስዚ ንኸዶ ዝነበርና ተመክሮታት ተመሊስና ንዑ እንተ ደኣ ክንደግም ኮይና፣ በቃ ሓቑንካ ሓቑንካስ ልኻይ ዘይርከቦ ነገር እዩ። ስለዚ እዚኢታት መሰረት ዝገበረ ኣብ ግምታት ዘእተወ ኣገባብ ኣካይዳ ክኸውን ክኽእል ኣለዎ እምበር፣ መዋእልና እዚ ክንዛረብሲ ጸላኢ እኮ ገዲፍናዮ እኮ። ንሕና ነዚ ነገር እዚ ፕሪፋይ ክንገብር፣ ዝኾነ ይኹን ነገር ከኣ ዝሓሸ ዝበሃል ነገር እንተደይ ኮይኑ፣ ፍጹም ዝበሃል ነገር ኣብ ዓለም የለን። Something is a derivative of something። ነዚ ብግምታት ኣእትዩ ኣገባብ ኣካይዳ ክኽየድ ኣለዎ። ምስዚ ናይ ብርገድ ንሓመዱ ዝመፀ እቲ ኮር መሪሕነት ዘየለ፣ መሪሕነት ካባና ኢና፣ ካብኡ እዩ ክወፅእ ዘሎ። ንሕና ክንፈጥር ኣይንኽእልን ኢና። ካብኡ ክወፅእ እንታይ ንሕግዝን ንብልን፣ እዚ ተራዊ ግደና ክንገብር ኣለና ዝቕበል ነገር። ካብኡ ወፂሉ እቲ ሕቶ ናይ ተስፋይ ተኽለ ዝነበረ እውን መልሲ ክህቦ እንከሎ ዓቂኑ ዓቂኑ እዩ ዝህብ ነይሩ። እዚ መን ኢኻ ትብሎ እቲ መልሲ ዝህብ ዝነበረ ተመክሮ እንተ ደኣ እቲ ህዝቢ ክመሃረሉን ክብሎን ኮይኑ ኩሉ ሓዘግዘግ ከብሎ ክኽእል ኣሎ። እንታይ ውሽጣዊ ኩነታት ናቶም ከም ምዃኑ ይኹን ኣይኹን ብዘየገድስ ንህዝቢ ዘይግለጽ ነገርስ እንታይ እዩ? ካብኡ ቀጺሉ እቲ ናቱ ዝተሓልፈ መስርሕ ብዛዕባ ኣብ መንጎ ትግራይ ዝተኻየደ መዋእላት እቲ ናቱ ዝወሰድዎ ውድቡ ዝወሰዶ ጽቡቕ፣ እቲ ካልእ ከዓ ገሊኡ ምስ ሰራዊትና ዝብል ገሊኡ ከዓ ምስ ትግራይ ዝብል ዓይነቱ ዝመስል ነገር ኣብ መንጎ ጸላኢን ፈታውን ንጹር ዘይምቕማጥ ናታትኩም ዝሓሸ ዝገብሮ ነገር ኣይርእናን። እቲ ክትህቦ ትደሊ ነገር ከዓ ኣነጺርካ ኮፍ እተብል እምበር ንጽባሕ ይጽንሓልና ኢልካ ቆጸራ ዘግብር እንታይ ኣለካ? ወዲ ኣለኹ። Thank you. Okay. ኣማን። Finally, finally. Thank you, ዳዊት። Thank you. ዳዊት፣ ጽቡቕ ትመርሖ ኣለኻ። ደሓን ብዛዕባኡ ግን መጀመርያ ናብቲ ዛዕባ ክኣቱ እየ። ካብ ዶክተር ገብረ ክጅምር እየ። ዶክተር ገብረ፣ እወ ጸላሕላሕ እዩ ዝብለኒ፣ ምክንያቱ ነቲ ካልእ ኣብ ላዕሊ ዘሎ ኩሉ ሲ ኣይሰርሕን ክትብል ከለኻ ንዓይ ፖለቲካል እንታይ ዝበሃል ፖለቲካዊ ስስዐ ኮይኑ እዩ ዝረኣየኒ። ምክንያቱ እዞም ክቡራት ኣሕዋት ነናቶም ኣቕሪቦም ኣለዉ፣ ክተኽብር ኣለካ። ኣንቢበዮ እቲ ናትካ ክሳዩን ኣነ በዚ ጉዳይ እዚ እትብሎ ዘለካ ኣይሰርሕን እዩ ትብሎ፣ ዋላ እዚ ናይ government exile ይክን recent ኣሎ ናይ ሲርያ government in exile እቲ ናይ ለንደን ፓርላመንት ዝተቐበሎ ዝሰርሕ። ስለዚ ኣብ ጌጋ ከም ዘለካ ክነግረካ ይደሊ። ካልእ ግን እንታይ ይብል ኣነ፣ እዚ ሓውና ያሲንን ኢልዎ እዩ፣ ምክንያቱ ሳይንቲፊክ ዝኾነ critical thinking የድሎ ዝብሎ ብጣዕሚ ዓቢ ዘረባ እዩ። ስለዚ እንታይ እየ ክብል ዝደሊ፣ እዞም ኩልኩም ዘለኹም ኣነ እንታይ መስለኒ ናይ ሓደ ሓሳብ ሲ variables equation፣ mathematical equation ዘድልዮ፣ ልዕል ዝበለ equation ዘድልዮ ኮይኑ ይስማዓኒ። ምክንያቱ ኩሎም variable እዮም እምበር ናይ ሓደ ጉዳይ እዮም ዝዛረቡ ዘለዉ። ኣብ ሓደ ግዜ ሲ ኣርኪሜዲስ ዝበሃል ብዛዕባ buoyant force፣ ብዛዕባ density ዩሬካ ኢሉ ዝተዛረበ ኣሎ። ሓደ እቲ ንጉስ ከምዚ ዓይነት ፀገም ረኪቡ ሲ ብሳይንቲፊክ ዝኾነ ዝመለሶ ኣርኪሜዲስ ዝበሃል ብዛዕባ density of gold ዝፈጠረ ሰብ ከምኡ ዓይነት የድልየና ኣሎ። ንሕና ከዓ I think we need social engineers, scientists ገለ ክምልሱልና ዘድልዮም ነዚ ኩሉ variables። ካብቲ ሓደ ኣነ ዘድንቆ ፕሮፌሰር መሓመድ በሽር ኣሎ፣ Connecting the Dots ኢሉ ዝፀሓፎ፣ ከምኡ ንሓደ ሓደ ከምኡታት ናቱ ፅሑፍ ክርኢ ከለኹ ሳይንቲፊክ ዝኾነ ቀራረባ ኣሎ። ካልእ ናይ በዓል ፕሮፌሰር ኣርኣያ ከዓ ይርኤ እቲ non partisan ዝኾነ እቲ ጃኮቢዝም ዝበሃል ናይ ፓርቲ ነገር ዝሃድሙሉ ነገር ኣሎ። ግን I think እዞም ኣካውንታንት ፀገም ኣለኩም፣ ምክንያቱ ኣብቲ net worth ኢኹም ኣብቲ ኦዲቲንግ ስለተድህቡ ኣብቲ ሳይንቲፊክ ዝኾነ ምህዞ ናይ ምቕራብ ፀገም ስለ ዘለኩም ኣነ ይፅገም እየ ምስዞም ኣካውንታንት። ሰበይቲ እውን ኣካውንታንት እያ፣ she's an auditor፣ መንግስቲ ትሰርሕ። ስለዚ ሳይንቲፊክ ዝኾነ ከምዚ ሓውና ያሲን ዝበሎ ነዚ ኩሉ ኣዋዲዱ variables, different variables, probably by calculus, integral, differential equations ክፍታሕ ዘለዎ ስነ ሓሳብ ኮይኑ ይረኣየኒ እምበር ኩልኩም ትብልዎ ሲ ክሓተኩም ዝደሊ ሕቶ ነዘን ኩለን ህቃንታት ዘዕግብ ናይ ህዝባዊ ማዕበል ኣሎ፣ ከምዚ ናይ ሕጂ ናይ እዞም ደቅና ክብሎም ይኽእል ኣነ ወዲ 53 ዓመት እየ፣ ገለኹም 80 ኣለኹም። ካብቲ ሓደ ዝፅግመኒ ከዓ historical dispensation ዝበሃል ኣሎ። Historical dispensation እንታይ ማለት እዩ? ኣብቲ ቴዎሎጂ ነቲ ናይ ብሉይ ኪዳንን ናይ ሓድሽ ኪዳንን ነቲ ናይ ብሉይ ኪዳን ብሓድሽ ኪዳን ክትፍውሶ ኣይትኽእልን ኢኻ። ኣብዚ ናትና ቃልሲ ዝሪኦ ዘለኹ በቲ ናይ ቀደም social Darwinism ዝበሃል ኣሎ። ኣብ ገድሊ ከለኹም ሲ እንዳቀተልካ፣ እዚ ሓውና ሓደ ከዓ ኢልዎ ኣሎ፣ zero sum game ኣሎ። Zero sum game, political zero sum game፣ እቲ ናይ social Darwinism ወይ ከዓ ናይ ናይ ኮሚኒስት ኣካይዳ። ሕጂ እውን እቶም ኣብ ገድሊ ዝነበርኩም ንሱ እንዳተጠቀምኩም ነቲ መንእሰይ ወለዶ ቦታ ኣይትህቡን ኣለኹም። ካልእ እውን ሓደ ምሁር እንታይ ኢሉ ሲ "The success of a leader is his irrelevance to the causes he initiated." እንታይ ማለት እዩ? ናይ ሓደ መራሒ ዓወት ሲ ነቲ ንሱ ዝጀመሮ ሲ ካልእ ተከልቲ ገይሩ እንተኸይዱ እዩ ዝብል። ኣብዚ ግን ዝሪአኩም እዞም ዓበይቲ ተካእቲ ኣይተገብሩን ኣለኹም። ስለዚ እታ ሕቶ ዘለትኒ እንታይ እዩ? ስትራቴጂካል ዝኾነ ከምዚ ሓውና ያሲን ዝበሎ ካልኦትን ይብልዎ ነይሮም፣ በዓል ዕቑባይ ገለ ዝበሃሉ ብዛዕባ ስትራቴጂካሊ ከም ሓደ መራሒ መንግስቲ ሲ ወይ ከዓ ሓደ መሪሕነት ንግበር ዝብል ሲ ነዚ ናይ ህዝባዊ ምንቅስቃሳት ንበሎ ዋላ ናዕብታት ንበሎ፣ ናይ ሲቪካዊ ማሕበራት፣ ናይ ፖለቲካዊ ውድባት፣ ናይ ሽግግር መንግስቲ ዝብል ሲ ንኩሉ ዝምልስ መልሲ ኣይረኣኹልኩምን። ናይ በዓል ፕሮፌሰር ኣርኣያ ወይ ከዓ ናይ መኣዲ ዘተ ፅቡቅ ኣሎ ብዛዕባ ህዝቢ ዝምልከት። ናይ በዓል ፕሮፌሰር፣ ናይ በዓል ኣቦና ሕሩይ ተላባይሩ ከዓ ኣሎ ብዛዕባ ዝለዓለ ከም ሓደ ረቋሒ ንኩልና ከም ሓበራዊ ዝኾነ ራእይ ክኾነና ዝኽእል፣ ግን መስርሑ ግን ኣይድግፎን ኣብቲ መስርሕ ከም ሓደ ሓበራዊ ራእይ ከኺደና ዝኽእል ዝብል ሶሉሽን ዝብሎ ኣነ እቲ ናይ government in exile እዩ። ምክንያቱ እንታይ ዝብል ዘሎ ሲ "Doing the same thing again and again and expecting a different outcome is stupidity" ዝበሃል ኣሎ። ሕጂ ኣብኡ ዘለና መስለ ሕጂ ዝለዓለ ከጠርነፈና ዝኽእል government in exile እዩ ዝብል እምነት ኣለን ብናተይ። ግን ኣነ ኣብቲ ናይ ልፍንቲ ዝብል ከምዚ ሓውና ገዛኢ ዝበሎ ሊቀመንበርና ንሱ እዩ፣ ኣብኡ እውን ኣለኹ። ናትና እውን ኣሎ National Integrative Council of Eritrea ዝብል፣ Eritreans, which is ጉባኤ ዳግመ ውህደት ኤሪትራውያን ዝብል እዩ። ስለዚ እታ ሕቶ እንታይ እያ? ንነፍሲ ወከፍኩም እዞም ኣርባዕተ ዘለኹም፣ ሳልሳይ ሓሙሻይ ኣለኩም ዘየሎ እዚ እቲ ህዝባዊ ናዕቢ ዝብል ወይ ከዓ እዚ ይኣክል ፌል ገይሩ እዩ ኣብኡ ኣብቲ ናይ ህዝባዊ ናዕቢ። ኣነ እውን ካብቶም ጀመርቲ ይኣክል እንደ ፌል ጌርና ኢና ኣብቲ ናይ ህዝባዊ ውደባ ዝብል ኣረኪብናዮ ኢና ንካልኦት። ሕጂ ሓድሽ መፂና ኣሎ እዚ መንእሰይ ወለዶ ብርጌድ ንሓመዱ። ሓሙሻይ ኣካል ኣለና ናይዚ ስቴክሆልደርስ። ነዚ ንኩሉ ሲ ኣብ በቦትኡ ትሒዙ ኢኩዌሽን ዝኾነ ኢኩዌሽን ፈጢሩ ንኩልና ክመርሓና ዝኽእል ግን ካብዞም ኣርባዕተ ዝረኣኹ ዘለና ዋላ ኣነ ዘለኹ የለን የብልናን። እሞ እዚኣ ክትምልሱለይ ይደሊ። ንኩሉ ዘካትት ነቲ ካልእ ገዲፍካ ሓድሽ ከምዚ ናይ ኣሳላጢት ኮሚቴ ወይ ከዓ ከምዚ ንኩሉ ገዲፍካ ከምዚ ኣቦና ሕሩይ ተላ ዝብሎ ዘሎ ናይ government in exile ዘይኮነ ሲ ንኩሉ ተቃላሳይ በቦትኡ ዝህብ ክፋቐ ዝኽእል ስትራቴጂካል ዝኾነ ዶክመንት ወይ ከዓ ሓሳብ ኣለኩም ድዩ? Thank you. ንመን እያ እታ ኣብ መወዳእታ ዘቕረብካያ ሕቶ? ኣይተረዳእትን። ንኣርባዕቴና እያ ትመስል፣ ግን ኣነ ርእይቶ ኣለኒ። ንዓይ ድማ ምሰን ዝሕወሳ ሕቶታት ሓዊሳ ዳዊት። ሓሳብ ይቕሬታ፣ ኢንፋክት ስኒትና እውን ክምለሰኩም እየ፣ ንዓኹም እውን ኣለኒ ቁሩብ እሞ ስለ ዝገበርና ኣይትምለስን ኢኻ፣ ክንዓፅው ኢና። ንመን እያ ዘቕረብካያ ናይ መወዳእታ ሕቶ? ንኣርባዕቲኦም ኩሎም? ፖለቲካል ስስዐ ዝበሃል ኣሎ ድዩ? ኩሉ እቲ ተዛረብካዮ መልሲ ዘድልዮ ነገራት ኣለዎ፣ ግን ኣነ ኣይኮንኩን። ፓነሊስት ትምልስሉ ትኽእሉ ኢኹም። ምሳይ ዳዊት ኣዕሪፍና ዝፀናሕና ኣለና እሞ ክንምልስ። ከም ፓነሊስት ቁሩብ ቃላት ኣለዋኒ። ፓነሊስት ክትምልስሉ ትኽእሉ ተኾንኩም። ናተይ ውሑዳት እየን። እቲ ክሪቲካል ክሪቲሲዝም ዝበሃል እቕበሎ እየ። እቲ ካልኦት ርእይቶታት ዘፍሰሶ እውን እቕበሎ እየ። ብዝተረፈ ግን ናይ ዲቤት ጉዳይ ስለ ዝኾነ ሕጂ መልሲ ኣይህቦን እየ። ግን ኩሉ ሳዕ ክሪቲሲዝም የተባብዕ ስለ ዝኾነ ዝኾነ ክሪቲሲዝም ቅቡል እዩ። እንድዒላ ኣዴኻ ጥራይ ክበሃል የብለይን እምበሪ ዝኾነ ይኹን ክሪቲሲዝም ቅቡል እዩ። ካልእ እንድሕሪ ብናይ መንግስቲ ስደት ይኹን ወይ ብካልእ ክገጥመኒ ዝደሊ ምሁር እንተልዩ ኣብዚ ግዜ ናይ ሎሚ ተኣኪቡ ዘሎ ሰብ ከጥፍእ ኣይኮንኩን፣ ግን ይዕድም ብፅሑፍ ምሳይ ዲቤት ዝኣቱ ብዛዕባ እቲ ዝኾነ ይኹን ርእይቶ ዝቐረበ፣ ኦልዌይስ ሬዲ፣ ግን ንህዝቢ ኤርትራ ዝጠቅም ብፅሑፍ ይዕድም። ንዝኾነ ይኹን ሰብ ኣብቲ ኣቕሪበዮ ዘለኹ ርእይቶታት ክገጥመኒ ዝደሊ፣ ሽዑኡ እቲ ሓቅታት፣ እቲ ፍልጠት፣ እቲ ንህዝቢ ክሕግዝ ዝኽእል ክወፅእ ይኽእል እዩ። የቐኒየለይ፣ ወዲኤ። ንባ ናይ ንሓመዱ ግን ኦልሬዲ ኣብቲ ናትኩም ብቐዳማይ ኣቕሪብኩምዎ ዝነበርኩም ኣኼባ ርእይቶና ገሊፅና ኢና። እሱ ድማ እቶም ክሳዕ ሕጂ ደንጎላ ደርቢኹም ኢሎም ዝወቕስዎም ሞራላዊ ኣቕዋም የብሎምን። ምናልባሽ ትማሊ ኣይወዓሉን፣ ሎሚ እውን ኣይወዓሉን ይኾኑ። ትማልን ሎምን ካብ ዘይውዕሉ ድማ ንፅባሕ ክውዕሉ ኣይንፅበዮን ኢና። ንሓመዱ ናቱ መሪሕነት ክፈጥር ኣለዎ። ንሕና ካብ ኣባታዊ ጠባያት ክንቁጠብ ኣሎና። እንድሕሪ ዝውሰዱ ስጉምታት ኣልዮም ይዓድሙና፣ ንሕና ቅሩባት ኢና ምስኦም ክንስለፍ። እንድሕሪ ናይ ሊቃውንቲ ሓገዝ ዘድልዮም እንተኾይኑ ኣለዉ መንእሰያት ከዓ ንዕኡ ዝመስል ዓቕሚ ዘለዎም ብዝብል ኢና ደምዲምናዮ እሞ የቐንየለይ። Thank you, thank you. ኣብኣ ንእሽተይ ዶ ክብል? ዮሃንስ, go ahead. Okay, thank you. ካብዛ መጨረሻ ዝበላ ኣያና ሕሩይ፣ ካብኣ ክውስኽ ኣብታ ናይ ዓንተወይ ቪድዮ ማ ክውልዕ፣ እወ፣ ሓው ገረዝግሄር ኢሉ ነይሩ። ኣብ ገሊኡ ብጥርናፈ ደረጃ ብቲ ፖለቲካዊ ሓይልታት ንምልስ ኣለና፣ ኣብ ገሊኡ ከዓ ብደረጃ እቲ ጥርናፈ ዘይተመለሰ ወይ ዘይተዘራረብናሉ ወይ ኣብ ሓደ ነጥቢ ዘይበፃሕናሉ ከዓ በብውልቀ ውድባትና ንምልሾ ከም ዘለና ኣብሪህዎ ኣሎ። ንዓ ዝደግመሉ ዘለኹ ምኽንያት ብኣ ክጅምር ስለ ዘለኹ እዩ። ንኣብነት ሕጂ እዚ ብብርጌድ ንሓመዱ ዝብል ነገር ብደረጃ እቲ ኣነ ዝመርሖ ውድብ ይኹን ግንባር ክሳዕ ክንደየናይ ኣብ ጎኑ ደው ንብል ምዃንና፣ ንድግፎ ምዃንና፣ ገለ ገለ ዝረአ ጉድለታት እንተ ኣልዩ ከዓ ኣብ ምምኽኻር ዓዲ ዘይንውዕል ምዃንና፣ ቀሪብና ንሰርሕ ምዃንና ዝብል መግለፂ ኢና ኣውፂና ስለ ዘለና፣ ኣብዚ ብሩህ መግለፂ ማለት እዩ። ኣብታ ናይ ስትራቴጂክ ሊደርሺፕ ትብል ወይ ከዓ ንኩሉ ዘካትት ሓደ ፎርሙላ ኣለኩም ዶ ትብል ነገር፣ ያሬድ ሕጂ ቁሩብ ፎርሙላ ሃልዩ ንኩላትና ምናልባት ክሳዕ ሎሚ እውን ኣንበይ ምፀናሕናን። ግን እንታይ እዩ ኩላትና ክንረዳዳኣሉ ንኽእል ኮይኑ ዝስምዓኒ፣ ኣብ ገሊኡ ብዓመት ክፍታሕ ዝኽእል 10 ዓመት እንተወሲዱልካ፣ በቃ ንሱ እዩ ዓቕምና። ንዘሎ ዓቕምና ከነመሓይሽ ጥራሕ ኢና ክንፅዕር ዝግብኣና። ከምቲ ዝበሃል ዘሎ ከዓ ትማሊ ዝወደቕናሉ ሎሚ ክንደግሞ ይግብኣናን ዝብል ነገር ሒዝና ክንከይድ ንኽእል ኮይኑ ይስምዓኒ። ንኣብነት ሕጂ ኣብዚ ፖለቲካዊ ሓይልታት ሕድስ ዝበለ ነገር ዝተረኣየ እንታይ ኣሎ? ብዙሕ ግዜ ኣብ ከምዚ ስፍሕ ዝበለ ምጥርናፋት እዚ ናይ ቦታ ምምቕራሕ ወይ ወከልትኻ ናይ ምብዛሕ ድሌታት ኣሎ። ብኸምኡ ትበኣስ እሞ ፋሕ ትብል። ኣብዚ ሓደ ዓቢ ለውጢ ኢና ርኢና ማለት እዩ። እንተወሓደ ንከምዚ ዝኣመሰለ ሽግራት ብቐሊሉ ተረዳዲእካ ክሕለፍ ከም ዝኽእል ማለት እዩ። ካልእ ብኣስማት ምበኣስ ብዙሕ ግዜ ኣብ ጥርናፈታት ዘበኣሰና ፋሕ ዘበለና ጉዳይ ነይሩ። እዚ ክንሰግሮ ክኢልና ኣለና። እንተወሓደ ኣብዚ ምጥርናፍ፣ ሓድሽ ምጥርናፍ ናይ ፖለቲካዊ ሓይልታት። ስለዚ ኣብ ሓደ ድርቕ ኢልካ ከምዚኣ እንተዘይኮይናስ በቃ መውት ኣለኹ ክንዲ ምባል ተረዳዲእካ ክሕለፈሉ ዝኽእል ኩነታት ከነማዕብል ክኢልና ኣለና። እንተወሓደ ፅቡቕ ኣንፈት ሒዝና ኣለና ክበሃል ይከኣል ማለት እዩ። እዚኣ ምስታ ገምጊምኩሞ ዶ ዝሓለፈ ጉዕዞኹም ትብል ኩሉ እኳ እንተዘይኮነ 100 ካብ 100 ንተኣማመን ኢና እኳ ኢልና ሕጂ ኩሉ ሽግራትና ወዲእና ኢና እኳ እንተዘይበልና እንተወሓደ ግን ፅቡቕ ኣንፈት ሒዝና ኣለና ክበሃል ይከኣል። ካልእ እቲ ንኩሉ ዘካትት ፎርሙላ ብኸመይ ይወፅእ ንዝብል መጀመርያ ክትፋለጥ ኣለካ። ተፋሊጥካ እቲ ምንፅፃግ ዝብልዎ ነገር መጀመርያ ክውገድ ኣሎ። ሓደ ያኣይ ገባርን ሓዳግን ኮይኑ ወይ ካብ ሃገራውያን ንላዕሊ ዝያዳ ሃገርነት ተሰሚዕዎ ነቲ ሓደ ክነፅግ ነቲ ሓደ ክቕበል ዝዓይነቱ ናይ ኣልቢትሮ ስራሓት ገዲፍና ኩላትና በበታ ንሃገር ክንቃለሰላ ንኽእል ዓቕምታት ክንተሓቋቆፍ ክንክእል ኣለና። ካብቶም ዘለዉ መሪሕነታት ከዓ ዝሓይሽ ዘበለ ኩሉ ንቕድሚት ክመፀልና ክንደፍእ ኣለና ኣብ ዝብል ነገር እንድሕር ተሰማሚዕና፣ ውዒል ሓዲሩ መሪሕነት፣ ሓባራዊ መሪሕነት ዘይምረፀሉ ምኽንያት ኣይህሉን። ስለዚ እቶም ካብቲ ዘለካ ከዓ ኢኻ ትገብር። ሓደ ዳሓን እቶ ጥቕስ ኣቢልዋ ነይሩ እዩ። ኣብዚ ካብ ዘለካ ኢኻ ትመርሕ። ብዙሓት ካብዞም ንቕድሚት ወፂኦም ዘለዉ ኣመራርሓታት ንላዕሊ ክመርሕ ዝኽእል ነገር ግን ከዓ ባዕሉ ንቕድሚት ነብሱ ዘየፋለጥ እንድሕር ኮይኑ ካብ ጉድጓድ ኣውፂኻ ንዓሳ ምርሓና ኣይትብሎን ኢኻ። መጀመርያ ነብሱ ከፋልጥ ኣሎ። ኣብ ዝኾነ ጥርናፈታት ወይ ብዝኾነ ሓሳባት ንቕድሚት ክቕልቀል ኣሎ። ብድሕሪኡ ይሓይሽ ኢልካ በቲ ዝከኣለካ ቁፅሊ ከተውድቐሉ ትኽእል። ስለዚ እዞም ክሳዕ ሕጂ ክመርሑ ዝፀንሑ ኣካላት ተስፋ ይብሎምን ኢልካ ካብኦም ተስፋ ብምቑራፅ ጥራሕ ክመፅእ ዝኽእል ክሳይ የለን፣ ክመፅእ ዝኽእል ፍታሕ የለን። እቶም ካልኦት ሓደሽቲ ክመፁ እናተባባዕካ ንዕኦም ካብቲ ዝሓለፈ ተመክሮታት ክቐስምዋ እንዳገበርካ በቃ ናይ ምስግጋር ኣንፈት ወይ ባህሊ ከተጥሪ እንተኽኢልካ ጥራሕ እዩ እቲ ዝሓሸ ኣመራርሓ ንቕድሚት ክመፅእ ዝኽእል ዝብል ርእይቶ ኣለኒ። ወዲ ኣለኹ። Thank you። ገረዝጌር ትብሎ ነገር ኣለካ ድዩ? ዳ ኣነሲ ዝብሎ የብለይን። ጥራሕ ተን ነጥብታት ምስቲ ክንምልሶ ዘለና ክኾነልና ስመዝግበልና ኢለ ነይረ። ኣብኡ እኹል እዩ። Thank you, thank you። ግርም ግርም። ቅድሚ ምኻድና ምናልባት እታ ኣብ መንጎ እቲ ጀነሬሽንስ ዘሎ ፍልልያት ከምዚ ብላክ ኤንድ ዋይት ጌርካ ምውሳዱ ጌጋ ይበሃል እየ። ዳሕራይ እቲ ቀዳማይ ጀነሬሽን ናቱ ስራሕ in flying colors ከም ዝወደአ ክፍለጥ ኣለዎ። ኣነ ነፃነት ኤርትራ እዩ ተበጊሱ፣ ነፃነት ኤርትራ ከዓ ኣምፂኡ። ድሕሪኡ ዋላ እቲ ዝሰዓበ ጀነሬሽን ናቱ ግቡእ ክፃወት ነይርዎ። እንድሕር ካብቲ ንሕና ንፈልጦ ኣገባብ ኣቀላልሳ ፍልይ ዝበለ ኣገባብ ኣቀላልሳ ሃልዩ፣ I think nobody is controlling anybody። ነንሕድሕድና ብሌም እንዳተጋበርና ምኻድ ግን ንጠቕምና ኣይኮነን። ኣብቲ ትራፕስ ናይ ፀላኢና ከእትወና እንተዘይኮይኑ። We encourage all young people who have new ideas to come forward and lead the movement. ንሕና we feel ዝተኸሓስና። ኣብ ናይ ዳላስ ኣኼባ ነይረ ኣነ ናይ ብርጌድ ንሓመዱ። I felt redemption, whether you like it። I felt redemption ቁሩብ ተኸሓስና ኮይኑ ተሰሚዐኒ። ንምንታይ እቲ ትራንዚሽን ናብቲ ሓድሽ ወለዶ ክሊርሊ ይረአ ስለ ዝነበረ። ስለዚ ሕጉሳት ኢና ንሕና እቲ ሓድሽ ወለዶ ነቲ ቃልሲ ክርከቦን ክመርሖን። ኣነ ሕጂ ኣብዚታት ምክሳስ እውን ኣድላይ ኣይኮነን። እቶም ሓድሽ ርእይቶ ኣለና ዝብሉ ይምፅኡ። ድሓር ከምቲ ሓንቲ ወይ ዝጠቐስክዎ እዩ፣ እቲ ርእይቶታት ኣብ ህዝቢ ተቐባልነት ናይ ምርካቡ ዋናታት ናይቲ ርእይቶ እዮም ክሰርሕሉ ዘለዎም። ኣነ ሕጂ ኣብኡ እንድሕር ተዓዊቶም well and good፣ እንድሕር ኣብኡ ዘይተዓዊቶም ግን ንኻልኦት ብሌም ምግባር ኣድላይ ኣይመስለንን። ስለዚ ርእይቶ ከተምፅእ ከለኻ you have to be able to create a force that can support it, that can fight for it። እዚ ከዓ ኣብ ውሽጢ ህዝቢ ዝፍጠር ተኣሽሙ እዩ። ኣብ ጉዕዞና ናይ ምውዳቕን ምትሳእን መስርሕ ከጋጥመና ድዩ? እወ። That's how struggle is. ነፃነት ናይ ኤርትራ ንምብፃሕ እውን ክንደይ ንምውዳቕን ምትሳእን ነይርዎ እኮ እዩ። ብምውዳቕ ኢንቲሚዴትድ ክንከውን የብልናን። እቲ ቃልሲ ክቕፅል ከም ዘለዎ ጥራሕ ኣሚንና እንዳተሳእና፣ ሓመድና እናነገፍና ንቕድሚት ምኻድ እዩ። ኦኬ፣ እተን ኣእዳው መመሊሰን ዝበዝሓ ኣለዋ መስለኒ። ዳዊት፣ ናይ ፓነሊስት ዕድለይ ዶ ክጥቀም? ሕራይ፣ ተጠቐም፣ ተጠቐም። ሕፅር ኣቢልካ ሃብተ ገርግስ። Yeah, has been tense. ፅቡቕ ምሸት። ሓደ ሓጋዚ ነገር። ኣነ ነዘን ውድባት ለበዋይ፣ ምክንያቱ ኣብ ፖለቲካ ወይ ኣብ ፖለቲካዊ ጥቕሚ፣ ተወደበ ፖለቲካዊ ጥቕሚ ጥሮታ ዝወፃኹ እየ። እቶም ናተይ ዕድመ ዘለዎም ወይ ካባይ ንላዕሊ ኣብኡ ምህላዎም ኣገናዕ ዝበሃሎ ነገር እዩ። ግን እንታይ እዩ፣ ዝተወደበ ኣካል ዝያዳ ግደ ድሕሪ ጥቕምታቱ ከረጋግፅ ይቃለስ፣ ዝያዳ ግደ ዝህብ፣ ብደረጃ መስዋእቲ እቲ ዝሓለፈና መስርሕ፣ ሕጂ ኸ በየናይ ደረጃ ብዝበሃል፣ እዚ ክርኢ። ስለዚ ዋላ ጥቕምታቱን ረብሓታቱን እንተለዎ ተወደበ ኣካላት ግን ርእሲ ናይ ህዝቢ ናይ ሃገር ረብሓታት ዘይምዃኑ ኣብዚኣ ኢና እታ ከም ኣካያዲት ኣካል ንነብሱ ክረብሕ እውን እዩ። ዝተረፈ ረብሓ የብላን። ረብሓኣ እቲ ሃገር፣ እቲ ህዝቢ ኣብ ሰላሙን ራህውኡን ኣብ ሕጋዊ መጋባኢኡ ንክበፅሕ ግን ንሕና እውን ተርኪብና፣ እቶም መንእሰያትና እውን ክበፅሕዎ ብውሕዱ ባህግታት። ስለዚ ኣብዚ እቲ ፍልልይ እምበኣረ፣ እቲ ከም ነፃ ኮይንካ ትሪኦ ዕድላት ዘን ውድባት ይሪኦ የለዋን። እዚ ናተይ ተወሳኺ ርእይቶ እዩ። ዘን ውድባት ይሪኦኦ የለዋን። ምክንያቱ ጥቕመን፣ ረብሓአን፣ ናይ ስልጣን ጉዳያተን ክሪኣ ወይ ክዕብልል ዕድል ስለ ዝህብ ዘሎ። ስለዚ ኣብዚ ደረጃ እዚ ሕጂ እውን ከምዚ ከነመልክትን እንብሎ ዘለና ከስተባህላ እንደልዮ፣ እቲ ዕብየት ናይ ህዝብን ሃገርን፣ እቲ ሰላምን ሕግን ፍትሕን ናይቲ ሃገር፣ ናይቲ ህዝቢ ማእከል ዝገበረ እንታይ እንታይ ዝብል ኣብቲ መምርሒአን እውን ዘሎ ነገር ስለዝኾነ ብግብሪ ክኸድኦ ካብ ክምሕፀኖ ዘለኒ እዩ ስምዛ ኣካየዲት ኣካል። ምክንያቱ እቲ ዓቕሚ ኣብዚ ዘይተወደበ ዘሎ ዓቕሚ ንዕአን እውን ዘድሕነን፣ ሃገርን ህዝብን ዘድሕን ጥራሕ ኣይኮነን፣ ንዕአን እውን ዘድሕነን። Just simple example፣ እዚ ማዕበል ናይ መንእሰያት ሕጂ ተዓፃፀፈ ሓይሊ ከዓ ጌና ኣብዚ ዘይተወደበ ኣካል ኣሎ። ስለዚ ንምሕፀን ኢና ብስም ዝኣካየድ ኣካል ክምሕፀን ዝደሊ፣ እዚ ባይታ እዚ ከይጠፍእ ካብ ዘለዎ ዝያዳ ክምዕብል፣ ነብሰን እውን ኣብኡ እየን ዝዓብያ፣ ንቕድሚት ዘሎ ዕድላተን እውን ካብኡ እየን ክረኽብኦ ዝኽእላ። ዝተረፈ ኣብ ዝሞተ ነገር ትረኽቦ ህይወት የሎ። ስለዚ ዝሃገር ዝህዝቢ ህይወት ክረክብ ዘኽእሎ ዕድል ርግእ ኢልኩም ክትርእይዎ፣ ብነፃ ጥቕሚ ዘይብሎም፣ ረብሓታት ዘይብሎም፣ ብጀካ ኣብቲ ሃገራዊ ረብሓ ከም ሰቦም፣ ሰላም ናይ ህዝቢ፣ ባህግታትን ተስፋታትን ናይ ህዝቢ ክሪኡ ባህግታት ዘለዎም። ስለዚ እቲ ዝመስለና ዘሎ ንእሽቶ ዘይምዃኑ ክትርእይዎ ተስፋ ገብር። እቲ ናይ ጥቕምን ናይ ረብሓን ከይዕብልል እቲ ናይ ህዝቢ ዘሎ እሞ ንስኹም እውን ኣብኡ ድሕነትኩም ኣብኡ ምዃኑ ከተለልዩ ተስፋ ገብር። የቐንየለይ። ኦኬ፣ ኦኬ። እዚአን ኣእዳው ተልዕልወን ዘለኹም ክትዛረቡ ዕድል ክበኩም ኣይኮንኩን ኣነ። ኣነ ኣብ ክብረኣብ ክውድእ እየ። ዳሕራይ ዶክተር ብርሃነ ፍሉይ መልእኽቲ ኣለዎ። ድሕሪኡ ዮሃንስ ትቕፅሎ ተኾንካ፣ I don't know, otherwise I'm done. ዕድል እባ ሃበና ዶ? Hold on, hold on. No, no, too late. ግርማይ፣ ግርማይ ቀፅል። ኣሕፅር ኣቢልካ ፕሊስ። ግርማይ ኣለኻ ዶ? ኣበይ ጠፊኡ ደኣ? ግርማይ? ዳዊት ሓወይ፣ ሓንቲ ርእይቶ ዶ ክህበካ እንተፍቂድካለይ? መሓመድ እየ ካብ ቶሮንቶ። ንእሽተይ ሰከንድ። እንታይ እያ ናትካ መሓመድ? እቶም ሪፒት ዝገብሩ ዘለዉ ንዖም ትተሓልፎም ከም ዘይተሓተቱ እንተትምልሱ ፅቡቅ ነይሩ መስለኒ ንዓይ። Thank you. ተረዲእካኒ ኣለኻ? ኣብቲ ሕቶ ሪፒት ዝገብሩ ኣሽማት ትርኢ ኣለኹ። ስለዚ ዘይተሓተተ ሰብ ፍሬሽ ዕድል እንተሃብካ ሓይሽ መስለኒ። ዘይተሓተተ ሕቶ እንተልዩ ማለትካ ድኻ? እወ፣ እቶም ሰባት ምሽ ኣለካ ሪፒት ሰባት ትርኢ ኣለኹ። The same, maybe one, two, three ነበሩ ቅድሚ ሕጂ። ከምኡ ማለት እየ። Thank you. Thank you. ክብረኣብ፣ ክብረኣብ ምስግና። ሃሎ፣ ክብረኣብ ኣለኻ ዶ? ኣለኹ፣ ኣለኹ። ሕፅር ኣቢልካ። ዳዊት፣ ናተይ ርእይቶ እያ። እንድሕር ሕቶ ኣላ፣ ሕቶ ከቐድም። ምኽንያቱ ኣነ ዓንተወይ እየ ሓቲተ እንዲ፣ ሕጂ ርእይቶ እያ። ሕፅር ኣቢልካ ደሓን ርእይቶኻ። ኦኬ። ናብ መወዳእታ ንኸይድ ኣለና። ኦኬ። እሞ እቲ ምስጋና ዓንተወይ ኢለየ እንድየ። ሕጂ እቲ ብወገነይ ዘለኒ ርእይቶ ኣብዚ ናይ ኣመራርሓ ሕቶ ንምምላስ ዝተገብረ ፃዕሪ፣ እዚ ኣርባዕተ ሸነኻት ተራኺቡ ኢልዎ ዘሎ ንሱ ሰሚዕና እንዲና። ሕጂ እቲ ብወገን ፖለቲካዊ ሓይልታት ፅሙቕ ኣቢልካ ክትሪኦ ከለኻ፣ ኮታስ እቲ ቀንዲ ኣትኩሮ ክግበረሉ ዘለዎ እቲ ናይ መቃለሲ ባይታ ምፍጣር እዩ። ምኽንያቱ እዚ ፖለቲካዊ ሓይልታት ዘለዎ ዝኽትምና ነፍሲ ወከፍ ሓይሊ ይፈልጥ እዩ ኣተሃላሉ። ነፍሲ ወከፍ ሓይሊ እንታይ ዓይነት ዓቕሚ ሰብ ሒዙ ኣሎ ይፈልጥ እዩ። ብርግፅ እዚ ሓይሊ እዚ ማለት እዩ ኣብ ቃልሲ ነዊሕ ዝበለ ናይ ፖለቲካዊ ዓቕምታቱ ኣናኢስካ ዝረአ ኣይኮነን። ተመክርኡ ኣናኢስካ ዝረአ ኣይኮነን። ግን ድማ ስኬሌተን እቲ ውድባዊ ቅርፃ እዩ ሒዙ ዘሎ እምበር ደመ ስጋ የብሉን። እዚ ነብስና ክንሰርቕ የብልናን። ኣብዚ ዕድመ እዚ እቶም ኣብ ፖለቲካ ተዋፊርና ዘለና፣ እዞም ኣብዚኣ እውን ዘለና ማለት እዩ፣ ብዕድመ ንፋለጥ። ካብዚ ከድሕነና ዝኽእል ፖለቲካ ህይወት ክህልዎ ዝኽእል ኣብ ህዝቢ ማለት ኮታስ ምስ ዝወርድ እዩ። ህዝቢ ዋንኡ ኮይኑ ክመፅእ ዝኽእል ከዓ ብዙሕ ፀገም እዩ ዘለዎ እዚ ቃልስና። ምኽንያቱ ናይ ስደት ቃልሲ ኢና ነካይድ ዘለና። ብዙሓት ረቋሒታት ኣለዎ ነቲ ቃልሲ ክሕግዝ ዘይኽእል ነገር ማለት እዩ። እዚ እናፈለጥና እንከለና እምበኣር እቲ ሕቶ ትኩር ሕቶ ተላዒሉ ዘሎ ነዚ ከለሊ ዝኽእል ኣመራርሓ ዘይምብቃዕና እዩ እቲ ሽግር። ሕጂ እውን እምበኣር እቲ ትኹረት ክግበረሉ ዘለዎ ፖለቲካዊ ሓይሊታት ብፍላይ ብናተይ ርእይቶ ብመሰረቱ ነቲ ሽግር ክፈትሖ ተደኣ ኮይና ናይ ተቓለስቲ ባይታ ክፈጥር ኩሉ መዳያዊ ፃዕሪ ክገብር ኣለዎ። እዚ ብምግባር ኣቢሉ እቲ ዓንተወይ ንባዕሉ ሃብተ ገርጊስ ዝሽገሩሉ ዘለዉ ማለት እቲ ሰፊሕ ህዝቢ ኣብ ቃልሲ ክዓስል ዋንነት ናይቲ ማለት ቃልሲ ክስምዖ እንተ ደኣ ማለት እቲ ዘካይድዎ ዘለዉ ዋላ እቲ ዝካየድ ዘሎ ፃዕርታት በትን በትን ይርድኣና እዩ። እምበኣር እዚኣ ክትፍታሕ ትኽእል። ንሕና እምበኣር ፖለቲካዊ ሓይልታት ወይ ኩሉ ኣብ ፖለቲካ ዝዋሳእ ማእከልና ህዝቢ ዝረብሓሉ እንተ ደኣ ከም ቀንዲ ረቋሒ ጌርና ወሲድና፣ እዚ ዝተኣኻኺብሉ ዘሎ ሓይሊ ሸይም ተኣዝ ክንፈላለ ኣብዚ ሸነኽ ኣብዛ ነጥቢ እዚኣ ማእከልና ህዝቢ ማለት ሕቶ ስልጣን እንታይ ከም ዝቆራቁሰና ንፈልጥ ኢና። ግን ክንድዚ ኣብዚ ክንኣርግ በቃ ዘይግባእ እዩ። ነዚ ዝበትኽ ነገር በቃ ክንፈጥር ኣለና። ትብዓት ኣብ ውሽጥና ፈጢርና ነቲ ሓድሽ ወለዶ እውን ንሱ ብመንገዱ መቸም ናቱ መሳርሒ ሒዙ ናቱ መፍትሒ ሒዙ ከም ዝመፅእ ክርዳእ ኣለና። ከምኡ እውን እዩ ዝኾነ በቃ ጀነሬሽን ግን ከዓ እቲ ቸይን ከይብተኽ፣ ምክንያቱ ተቃለስቲ እናተረኻኸቡ ስለ ዝኸዱ ነዚኣ በቃ እታ ከነረክባ ንኽእል ምእንቲ ከነረክብ ኣካል ናይቲ ፍታሕ ኮይኑ ክመፅእ ኣለዎ ማለት እዩ። እዚ እንተ ደኣ ክገብር ኮይኑ ንሕቶ ኣመራርሓ ሃገራዊ ሓይሊ ንምፍጣር እኳ ርሑቕ ክኸውን ይኽእል እዩ፣ ግን ከዓ ኣብተን ዓንተወይ ዝበልናየን ኣብዚ ደገ ኮይና ንዲፕሎማስያ፣ ንሜድያ፣ እቲ ህዝባዊ ውደባ እውን ብሓደ ኣንፈት ክኸይድ ዘኽእል ኣብ ዝሓፀረ ግዜ ክትግበር ኩሉ ዓይነት ምርብራብ ክገብራ እቶም ፖለቲካዊ ሓይልታት በቃ ናተን ተራ እዩ ክኸውን ዘለዎ። ኣብዚ በቃ ብዘይ ምንሕስያ እውን በቃ ክንሪኦ ዘለና እዩ። እቲ ዝመርሕ ዘሎ ሸነኽ ነዚ ሓላፍነት ወሲዱ እዩ ኣብ ስልጣን ኣብቲ መራርሓ ዘሎ፣ ነዚ ክዋደቀሉ ይግባእ። እቲ ካልእ እውን እቲ ሲቪክ ኮይኑ ዝዋሳእ ዘሎ ካብ ፖለቲካ ወፃኢ ርሑቕ ስለ ዘይኮነ ብጣዕሚ ማለት ማዕረቲ ፖለቲካዊ ሓይልታት ሓንሳብ ሓንሳብ እውን ብውድድር ዓይነት መልክዕ ዝረአ ተግባራት የተግብር ስለ ዘሎ ንሱ እውን ከምኡ ኣብቲ በቃ ስሉጥ ስራሓት ሰሪሑ ነቲ ሽግር ብግቡእ ኣለልዩ ብዝወሓደ ብዘን ነጥብታት እዚኣተን ማለት እዩ። እቲ ካልእ ዝበሃል ፀንሐ ክንሕዞ ዘለና ሃብቲ ኣብዚ ገዛ እቲ ክሪቲካል ቲንኪንግ ገለገለ ዝበሃሉ እቶም ብምሕሳብ ክንረኽቦም ዘለና ካብቲ ህዝብና ኢና ንረኽቦም። ስለዚ እታ ማእከልና ህዝቢ ምግባር ማለት ብትርጉማ ልክዕ ክንርዳእ ኣለና ፖለቲካውያን። ካብ ህዝቢ ንረኽቦ ፀጋታት ብምቕድም ብምስራዕ ኣቢልና ኢና ንዲፕሎማስያና ነድምቕ። ብዲፕሎማስያ ኣይንበርን እዩ። በቃ እቲ ፖለቲካ ክንሰርሕ እንተ ኮይና ናይ ህዝቢ ውክልና ከነረጋግፅ ኣለና። እቶም ፖለቲካዊ ሓይልታት ንህዝቢ ዝምልስ ቃልሲ ክንገብር ኣለና። ሕጂ እውን እታ ነዝብላ እንታይ እየ፣ እቲ ሕጂ መፂእና ዘሎ ሃብቲ እውን ኣብ ግምት ነእትው። ከምቲ ዓንተወይ ዳዊት ትብሎ ዝፀናሕካ ክወርስ ዝኽእል ቅሩብ ምልዕዓላት ንርኢ ስለ ዘለና እዚ ሃብቲ እዚ ከምቲ ንሱ በቃ ትርጉም ብዘለዎ ናይ ፖለቲካ ስርሓት ክስራሕ እየ ዝላቦ ነዚ ገዛ። እታ ርእይቶይ እዚኣ እያ። ወዲኦ ኣለኹ፣ ሕፅረልካ። ዳዊት፣ ዕድል ሃበኒ በጃኻ። ብርሃነ። መን ኢኻ? ዶክተር ብርሃነ ዳዊት፣ ዕድል እኮ ናባኻ እኮ ናትካ ግደ እዩ ሕጂ። ቀጽል። ሕራይ፣ የቐንየለይ። ሎመዓልቲ ኣይርከብን እየ ኢለ ኣዊጀ ነይረ እየ ቀዲመ ኣብዚ ገዛ። ሎመዓልቲ ኣርባዕተ እንስሳ በዓሉ ናይ ዓመቱ እዩ። ናይ ዓደይ ንግደት እዩ። ሓደ መልእኽቲ ስለ ዝመጸኒ ካብ ሓደ ስደተኛ ኣብጽሓለይ ስለ ዝበለኒ ነቶም ደቂ ዓደይ ይቕሬታ ሓቲተ እየ መጽየ ዘለኹ ነታ መልእኽቱ ከሕልፍ ኢለ። ስለ ዝኸበደትኒ እምበር ዘይተርፍ ጉዳይ እዩ ነይርኒ፣ ኣኼባ ምስ ደቂ ዓዲ። ዝኾነ ኮይኑ፣ እዛ ዝሰደደለይ መልእኽቲ ናይዚ ገዛ ኣኼባ ስለ ዝፈለጠ ኣውያት ኣቕርበለይ፣ ኣውያትና ኣቕርበልና፣ ንጠፍእ ኣለና። እንታይ እዩ ዘጋጥመ ዘላ? ወይ ንዓዲ ክንከይድ ኣይከኣልና፣ ወይ ኣብዚ ከይድኻ ቆላሕታ ዝገብረልና ስኢንና ንጠፍእ ኣለና። እሞ እዛ ኣውያት እዚኣ ኣብጽሓለይ። ዋእ፣ ከምቲ ዝበለኒ ገይረ ከቕርቦ ኣይከኣልኩን። ኣውያት ኣቕርበለይ ኢሉኒ ነይሩ። ብኸምኡ ተረድእዋ ግና ኣውያት ካብ ስደተኛታት ህዝብና ይቐርበልና ኣሎ። ተሓላቒ እንተዝህሉ ነይሩ ንህዝብና ምተሓለቐሉ ነይሩ። ኣብ ስደት ዘሎ ህዝብና ኣብ መከራን ኣብ ዓፀባን እዩ ዘሎ። ቅፅል ኣቢሉ ሓወይ እንታይ ይብል ኣሎ፣ እዚ መልእኽቲ ዝሰደደለይ ሎም መዓልቲ ሓንቲ ሓብትና ተገፊዓ ተገሲሳ ናብ ዓዲ ምስ ኣተወት ነፍሳ ኣሕሊፋ። ኣብ ጽላለ ዝበጽሑ ተስፋ ቆሪጾም ኣብ ጽላለ ዝበጽሑ ህዝብና ብዙሓት እዮም። በጃኻትኩም ሓደ ነገር ግበሩ፣ ተጠርነፉ፣ ሓግዙና፣ ራእይ ሃቡና እያ እታ መልእኽቲ ናይ ዝሓወይ። እሞ ኣብ ልቦና ናይ ኩልና ትሕደር። ውስኽ ከብለላ ንእሽተይ ብርእይቶይ፣ ህፁፅነት ናይዚ ዘሎ ኩነታት እንድዒ መብዛሕትና ክሳዕ ክንደይ ይርድኣና ኣሎ፣ ዋላ ንዓይ እውን ግር ይብለኒ ሓደ ሓደ ግዜ ሲ። ህፁፅነት ሃገር ትበርስ፣ ህዝብና ይጠፍእ፣ ሃገር ከኣ ኣብ ዋጋ ዕዳጋ እያ ትወድቕ ዘላ። እዚ ህፁፅነት እዚ እንዳተረድኣና ኩሉ ገዲፍና እቲ ድለ ዘሎ ንዑ ደኣ ሓደ ንግበር፣ ጥርናፈ ንግበር እንድሕር ዘይበሃል ኮይኑ ንቃለስ ኣለና ክንብል ኣይንኽእልን ኢና። ብሓደ ወገን ምዛ ሓወይ ገብረ ዝበላ እሰማማዕ እየ። ውፅኢት ዘይብሉ ኣኼባታት እንዳገበርካ እንዳተዛረብካ ኣነ ከም ቃልሲ ገይረ ይሓስቦን እየ ንርእሰይ። ውፅኢት ክህልዎ ከሎ እዩ ቃልስ ኣለኹ ክትብል ትኽእል። ኣብ ውፅኢት ዘይብሉ ኣኼባታት እንዳገበርካ ናይ ዝተዛረብካ እቃለስ ኣለኹ እንድሕር ኢልካ ንዓይ ውፅኢት ዘይብሉ ቃልሲ ገይረ ይሓስቦን እየ ብግደ ሓቂ። ስለዚ ይቕሬታ ግበሩለይ ኣምርር ኣቢለ ብምዝራበይ፣ ግን ኣብ ጉዳይ ምስ ስደተኛታት ስለ ዝውዕል ስለ ዝስምዓኒ እየ ምናልባት ኣብ ከምኡ ስምዒት ኣትየ። እሞ ፅቡቕ ኣኼባ እዩ ደሓን፣ መወዳእትኡ ኻ የርእየና። የቐንየለይ ዳዊት ሓወይ። ዳዊት፣ ናባኸ። ሄሎ፣ ኦኬ። ሄሎ፣ ኦኬ። ዶክተር ብርሃነ ወዲእካ ሓምስ? እወ፣ ወዲኤ ዳዊቶም፣ የቐንየለይ። ከምታ ዝበልካዮ ኣነ እውን ኣብ ዳላስ ተሳቲፈ ነይረ እየ። ቁሩብ ኤነርጂ ረኺብና ኢና። ሓቂ ሓይሽ ዘሐጉስ ኣኼባ እዩ ነይሩ እሞ፣ ፅቡቕ፣ ሰማማዕ ኣላ። Thank you, thank you. All right፣ ሕጂ ኣርባዕተ ሰብ ኣለዉ። እስኪ ንወዳእያ ብፅቡቕ መታን ክንውዳእ እዛ ኣኼባና። ሕፅር ሕፅር ኣቢልኩም። ሙሴ ተምነዎ። የቐንየለይ ኣቶ ዳዊት ገብረ መስቀል፣ ከምኡ እውን ስኒትና ኔትወርክ ነዚ መድረኽ ምድላውኩም። ካልኣይ የቐንየለይ እውን ስትሬች ጌርናካ ኣቶ ዳዊት። ዓብዪ ይቕሬታ፣ ክቋረፅ እውን ይኽእል ነይሩ እዩ። በቲ ናትኩም መደብ ንነዊሕ ሰዓታት ጠጠው ኢልካ ኣካይድካዮ፣ ኩሉ ኣብ ግምት እትየዮ ኣለኹ። ዕድል ካብ ተዋህበኒ ግን ግዜ ክጥቀም ምእንቲ፣ እቲ ኣጀንዳ ቁሩብተይ፣ ዶክተር ብርሃነ ብዛዕባ ካልእ ክብሉ ፀኒሖም ኣይከይድን ይኸውን፣ ግን ክምለስ እየ ናብቲ ናይ ዝነበረ ኣርእስቲ ማለት እዩ። ክዛረበላ ዝደለኹ ሕፅር ኣቢለ ኣብተን ዝተባህላ ኣማራፂታት፣ ብፍላይ ኣብቲ መንግስቲ ኣብ ስደት ምቋም ንዝብል ሓድሽ ኣርእስቲ ኣይኮነን። ነዞም ገዳይም ፖለቲከኛታት ኣብ ዘለኹም፣ ወላ ንብዙሕ ሰብ እውን ማለት እዩ ፀኒሑ እዩ። ስለ ዝተለመደ ከዓ ሰሰሚዕኻዮ፣ ናይ ምቕላብ ተኽእሎ ክትሕት ይኽእል እዩ። ከምኡ ዘስተውዓልኩ ይመስል ማለት እዩ። ንምንታይ ፍሉይ ዝገብሮ ካብቲ ካልእ ዘሎ ኣማራፂታት ገለ ክልተ ነጥቢ ክጠቅስ እሞ ብአአን ክውድእ እየ ማለት እዩ። እዚ መንግስቲ ኣብ ስደት ብኣቃውምኡን ብትሕዝትኡን ነቲ ናይ ኢንተርናሽናል ኮሚኒቲ ንበሎ፣ ኢንተርናሽናል ሪሌሽንስ እውን ንበሎ፣ ኣብ ፖለቲካ መስርሕ ንዕኡ ብዝበቅዕ ኣቅዋም እዩ ክቐውም ማለት እዩ። ስለዚ ፍልይ ዝበለ ፕሮቶኮል፣ ፍልይ ዝበለ ዓይነት ወይ ኳሊቲ፣ ፍልይ ዝበለ ምድላው ምስቲ ትፅቢት ዓለማት ዝፅበይኦ እዩ ክቐርብ ማለት እዩ። እቲ በብወገኑ ጥርናፈታት ዝፀንሐ ግን እኩብ ሓይሊ ወይ በዛ ዓይነት መንፈስ ዝቐውም ስለ ዘይኮነ ነቲ ኢንተርናሽናል ኮሚኒቲ ዝበቅዕ ዓይነት ኣፕሮች ክህልዎ ድዩ ኣይክህልዎን ካልእ ሕቶ ይኸውን ማለት እዩ። ስለዚ ከምቲ ኣያና ሕሩይ ዝበሎ ጥርናፈታት ይኹን ልፍንትታት ይኹን ኣብ መወዳእታ እቲ ክኾኖ ዝግብኦስ መሰጋገሪ መንግስቲ እዩ ወይ ከዓ ቅርፂ ናይ መንግስቲ ዘለዎ ክኸውን ኣለዎ። ስለዚ እዚ መንግስቲ ብስደት ኔክስት ስቴፕ ናይዚ ጥርናፈ ዝኸውን ኣሎ ማለት እዩ ባይ ዴፊኒሽን። እንጋገ ተለኹ ድሓር ክትእርሙኒ ኢኹም። እሞ ካብ ኣብቲ ፈርስት ስቴጅ ን21 ዓመታት ክንመላለስ ንነብር ንምንታይ ዘይንፍትን እዚ ሰከንድ ስቴፕ? ምክንያቱ ኣልቲሜትሊ ልፍንቲ ንበሎ፣ ሃገራዊ ሓይሊ ንበሎ፣ ካልእ ንበሎስ ኣብቲ መወዳእታ ክወሃቦ ወይ ቅርፂ ክሕዞ ዝግብኦ መንግስቲ እዩ። ከምኡ ኮይኑ ምስ ዝቃለስ እዩ ነቲ መንግስቲ እየ ዝብል ኣብ ዓዲ ዘሎ ከዓ ካውንተር ፓርት ዝኸውን ማለት እዩ። ስለዚ እዚኣ ኣይ ቲንክ ብኩሉ ብቴዎሬቲካሊ ወላ እውን ብፕራክቲካል ኣብቲ መስርሕ ምስ ተኣተወ እውን ሰርሲርካ ምውፃእ ወይ በንጢስካ ምውፃእ ይኸውን ስለ ዘሎ ንምንታይ ዘይፍተን ብናይ ኩሉ ድሌት ዝብል ኣለኒ ማለት እዩ። ካልኣይ ምስቲ ኣቐዲሙ እውን ዶክተር ብርሃነ ክጠቕስዎ ዝፀንሑ እናሃለ ሕጂ ዓመት ዓመት ሰሚዕናዮ ዘይንፈልጥ መከራ ናይ ኤርትራውያን ኣብ ስደት ኣሎ፣ ዘስካሕክሕ ማለት እዩ። ክጣበቐሎም ዝኽእል ለጅትመሲ ዘለዎ ኣብ ውድብ ሕቡራት ሃገራት ይኹን ኣብተን ዘለዋ መንግስታት ሴፍ ፓስ ወይ ከዓ ሴፍ ኮንዳክት ሃልይዎ ክውክል ዝኽእል ነቲ ሕብረተሰብ ኤርትራ ኣብ ደገ ዘሎ እንተወሓደ መንግስቲ ብስደት ቆይሙ እንተዝነብር ጥራሕ እዩ ማለት እዩ። ብሕጂ እውን ዘለና ዓድል ከምኡ እንተ ደኣ ኣቑምና ኢና ነዚ ጉዳይ እዚ ክንገጥሞ ንኽእል፣ ውፅኢት እውን ክነምፃሉ ንኽእል። እሞ ብኩሉ ትሕዝትኡ እቲ መንግስቲ ብስደት ይመስለኒ ብዙሕ ብዙሕ ብልጫታት ኣለዎ ካብቲ ክበሃለና ዝፀንሐ ማለት እዩ። እሞ ነዚኣ እየ ከስምረላ ዝደሊ። የቐንየለይ ስለ ዝተዋህበኒ ብትርፊ ዕድል። Unmute yourself, ዳዊት። Audio now unmuted. Zoom meeting mute. Mute. Currently unmuted. ኦኬ፣ ግርማይ ኣብያቶ ኣላ፣ ብዙሕ ግዜ ፈቲኑ ግን እስኪ ፈትን ግርማይ። ግርማይ። Zoom meeting mute. ትሰምዓኒ ኣለኻ? የስ፣ ትስማዕ ኣለኻ ሕጂ። Mute. Current. ሕጂ ኸ? ሕጂ ዳዊት። Now muted. ትስማዕ ኣለኻ። Now unmuted. ኦኬ ዶ፣ ኦኬ ኦኬ። ሰላም ሰላም ኩላትኩም ብጾት፣ ሰላም ዳዊት። ብዙሕ እንዳመስገንኩ እየ ነዚ ኢቨንት እዚ ኦርጋናይዝ ምግባርኩም። ብጣዕሚ ኣገዳሲ ኢቨንትስ፣ ንመጀመርያ ግዜ እየ ዝሳተፎ ዘለኹ። ብዙሕ ኣፍልጦኹም ኣይነበረንን። ቶፒክ ነበረ እውን ቬሪ ኢንተረስቲንግ፣ ደስ ዝብል እዩ፣ ኣዝዩ ደስ ዝብል እዩ። እሞ ንኩሎም ፃዕረኛታት፣ ንኩሎም ተቃለስቲ የመስግን። ብጣዕሚ ደስ ዝብል ነገራት እዩ ነይሩ፣ ቶፒካት እዩ ነይሩ። እንተኾነ ግን ሕጂ ኣነ መበገሲየይ እንታይ እዩ ሕጂ ድሕነት ህዝቢ ኤርትራ እዩ። ንድሕነት ህዝቢ ኤርትራስ እንታይ ንግበር? ክልተ ነገር ኣብዚ እዋን እዚ ይረኣየኒ። ሓደ እቲ ተወፋይነት ክህሉ ኣለዎ ይብል፣ ካልኣይ ተዓፃፃፍነት፣ ፍሌክሲቢሊቲ ማለት እየ። እቲ ፍሌክሲቢሊቲ ንግዜ ዝምልከት ይብሎ ብሸነኸይ። እቲ ግዜ ገዲፉና ከይድ ኣሎ። እንታይ ሒዝና ኢና ንፅበዮ ዘለና? ኣብዚ ውሽጢ 2 ወርሒ እንታይ ክትወልድ እያ መሬት? ኤርትራ እንታይ ክትከውን እያ? ዘደለናዮ ነገር ከ እንታይ ኣለና? ኣብዚ ኣነ እንታይ ይደፍአሉ፣ ህፅፅቲ ሽማግለ ንዝመፅእ ምዕብልናታት ቀልጢፋ ክትቅበል እትኽእል ንሃገር ወኪላ ብህፁፅ ክትቀውም ከም ዘለዋ የተባብዕ። ኣድላይነቱ ከዓ ዕዙዝ ኮይኑ ይረኣየኒ። ምክንያቱ ሓላፍነት ትወስድ፣ ህፁፅ መልሲ ክንህብ ዘይንኽእል እንተ ደኣ ኮይንና፣ ዌል፣ እቲ ሃገር እውን የላን። ዘቐበለና ስኢና ዝብልዎ ጉዳይ እውን ክመፅእ እዩ። ብሓቂ ከምቲ ዝተባህለ፣ እቲ ናይ ወፃኢ መንግስቲ ቆይሙ እንተዝኸውን፣ ቆይሙ ነይሩ እንተዝኸውን፣ ወይ ብህፁፅ ሕጂ እውን እንተዝኸውን፣ ብዙሕ ኣድቫንቴጅ ናቱ ይረኣየኒ እዩ። ከምዚ ሕጂ ዶክተር ብርሃነ ገልፆ ዝፀንሐ ናይ ስደተኛታት ጉዳይ ድዩ፣ ዝኾነ ይኹን እሹ ጉዳይ ናይ ኤርትራዊ ክፍትሐሉ ዝኽእል መገዲ ምተረኽበ፣ ንህፁፅ ጉዳያት ከዓ ህፁፅ መልሲ ንምሃብ ምተበቕዓ ነይሩ ኢለ ይኣምን። እቲ ይኹንቲ ግን ኣብዚ ኩላህና ክንብገስ ኣለና። ኩነታት ትጠልበና ኣሎ፣ ገዲፉና ሕንበብ ኣሎ። እቲ ብርጌድ ንሓመዱ እኳ እንተተሓንበበ፣ እንተተቃፀለ፣ እንተተባርዐ፣ ብተዓፃፃፊ ከዓ እቲ ከባቢና ዝረአ ዘሎ ምዕብልና ሓዲጉና ከይድ ኣሎ እሞ፣ ብኸመይ ኢና ክንቅበሎ ንዝውለድ ምዕብልናታት ክንዳሎ፣ ነዚ መልሲ እትህብ ህፅፅቲ ሽማግለ ኣድላይነታ ይረኣየኒ ኣሎ እሞኒ፣ ኩሉ ሕጂ ናብቲ ውፍያት ንኹን ዝብል ክመፅእ፣ ውፍያት ንኹን ይብል። እቲ ዝፀንሐ ፍልልያት ይወገድ። እቲ ውድበይ ውድበይ ቀዳምነት ዝብል ብድሕሪ መጋረጃ ዝኸይድ ነገር፣ እዚ ኩሉ ይፅናሕ፣ ንወፈ። ሕጂ ድሕነት ኤርትራ እዩ። ናይ ዲሞክራሲ፣ ናይ ሓርነት፣ ናይ መንደፍ ሕቶ ኣይኮነን። ሕቶ ድሕነት ኢትዮጵያ እዩ። ብሓደ ጨካን ኢትዮጵያዊ ስርዓት ንፅንተት ተፈሪዱና ንፀንት ኣለና። ካብ ኣብይ፣ ካብ ወያነ ተጋሩ ዝፈልዮ ኢሰያስ ናይ ስልጣን ሕቶ ኣብ ኢትዮጵያ ደኣ እዩ እምበር ኢትዮጵያውነት ኣይኮነን። ስለዚ ኤርትራ ብሓደ ጨካን ስርዓት ተራእዩ ዘይፍለጥ ኢትዮጵያዊ ስርዓት እያ ትግዛእ ዘላ። ንፅንተት ከዓ ተፈሪድዋ ኣሎ። ስለዚ እዚ ህዝቢ እዚ ድሕነት ደሊ ኣሎ። እቶም ቀዳሞት ኢትዮጵያውያን ኣፀቢቖም ይሕሹ ነይሮም። ሃይለ ስላሴ ይሓይሽ ነይሩ፣ ደርጊ ይሓይሽ ነይሩ። ተጋሩ እውን ርኢናዮም ኢና፣ ኣብቲ ዘመሓደርዎ ፅቡቕ ኣመሓዲሮም እዮም። ኣብ እውን ይሓይሽ ካብዚ ጨካን ንፅንተት ኤርትራ፣ ኣብ ሞት ኤርትራ ወንበሩ ኢትዮጵያ ክተክል ዝጓየ ዘሎ ኣካል። ስለዚ ኣብዚ ድሕነት ስለ ዝኾነ፣ ድሕነት ንምስኳዕ ነታ ሃገር ስለ ዝኾነ፣ ዝተኸፈለ ረዚን መስዋእትነት ኣብ ኮንቱ ንኸይተርፍ ስለ ዝኾነ፣ ኩላህና ተወፊና እቲ ኣሰርቲቭ ኮምፒቲሽን ገዲፍና፣ እቲ ካልኣዊ ግርጭታት ክፍትሐሉ ዘሎ ብኮምፒቲሽን ዘይኮነ፣ ካብ ሕጂ ግርጭታትና እዚ ብኮኦፐሬሽን፣ ብኮምፕሮማይዚንግ፣ ብኣኮሞዴሽን፣ ብኣቮይዳንስ እዩ ክፍታሕ ዘለዎ። ነዞም ብርጌድ ንሓመዱ ኣኮሞዴት ክንገብሮም ኣለና ይብል። ብርጌድ ንሓመዱ ምክንያቱ ዘመናዊ ጠለም ኣምፂኦም እዮም፣ ሓድሽ ማዕፆ ከፊቶም እዮም። እዚ ሓድሽ ማዕፆ እዚ ተራሕዩ ዘሎ ኣኮሞዴት ጌርና፣ ምስኦም ማች ጌርና ክንኣልዮ፣ ሊደርሺፕ ስኪልስ ከነውርሶም ተዘይክኢልና፣ ክመርሑ ከም ዘለዎም ክንገብሮም ተዘይክኢልና፣ እዛ ማዕፆ እዚኣ እንተ ደኣ ተዓፅያ፣ ፀሊም ታሪክ ተሸኪምና ክንተርፍ ኢና። እሞኒ ሃየ ሓደራ በጃኹም ኩላህና ንቕድሚት ምእንቲ ድሕነት ህዝቢ ኤርትራ ንወፈን፣ ንተዓፃፀፍን ይብል። ብዙሕ ክዛረብ ክእል እየ፣ እቲ ግዜ ግን ንእሽቶ እዩ ዘለኩም። እንዳመስገንኩ ይውዳእ። ሓንቲ ነገር ግን ዳዊት፣ እቲ ናይ ደላስ ዝበልካዮ ብሓቂ ናይ ደላስ ፅቡቕ ነይሩ፣ ደስ ይብል ነይሩ። እቲ ተበግሶ ኣዝዩ ፅቡቕ ነይሩ፣ ግን ተመክሮታትና ነንበይኑ እዩ። ኣነ ንባዕለይ ኢሰያስ ስለ ዝገጠመኒ ብኡ ገለ ፓርት ኦፍ እት ዘይተሓጎስኩሉ ነይሩ ማለት እዩ። እሱ ከዓ እንታይ እዩ፣ ኣነ ንባዕለይ ከም ውጉእ መጠን ትማል ኢሰያስ ንውጉኣት ብጥይት ዘቢጡ ብሰሙን ሰሙን በጊዕ ዘይሓረድናሎም ድዮም ደልዮም ክብል እንከሎ፣ ኣብዚ መፂኡ እውን ሓደ እቶም ውጉኣት ብጥይት ዝተዘበጡ እኮ፣ እቶም ተጓሒፎም ዘለዉ ኤክስፓየርድ ተባሂሎም ዘለዉ እኮ መስተማሰልቲ እዮም ክብለካ ከሎ፣ እዚ ካብ ኢሰያስ ፈሊኻ ትርእዮ ነገር የብልካን። እዚ ከዓ ኣብ ደላስ ኣኼባ ተባሂሉ እዩ። ስለዚ እቲ ኤክስፔሪንስ ናተይ ዘለኒ ቁሩብ ካብ ናትካ ፍልይ ይብል። ዝተሓጎስኩሉ ብዙሕ ነይሩ። ኢሰያሳት ከዓ ከምዚ ቃል እዚ ተዛሪቦም ብጣቕዒት ዝተሰነዩ ስለ ዝነበሩ፣ እዚ ከዓ ቁሩብ ጉዳእ ኣቢሉኒ እሞ የቐኔለይ እንተሃበኒ ዕድል። ስኒት በርትዑ ቀጽልዎ። ዳዊት፣ ምምእካልካ ሞደሬተር ምዃንካ ጥራሕ ዘይኮነ፣ እቲ ናትካ ኩሉ ኣገባብ ኣካይዳ ኣዝዩ ደስ እዩ ዝብል እሞ፣ በርትዕ። የቐኔለይ። Thank you, thank you ግርማይ። እታ ኣብ ዳላስ ሰምዐያ ድበልካ ይሰማዕክዋን ኣነ ግን፣ I will try to find out መን ኢኹም ኢሉ፣ ክንእርማ ንፍትን ኢና። Thank you. Sure, sure. Thanks. Thank you. All right, ስሄል ናትካ ተራ እዩ ግዜ። Okay, thank you, thank you ዳዊት። I think ቁርብ ተተዓጊስ። ሕራይ እሺ፣ I think ቀዲመ እውን ኮመንት ሂበ ነይረ እንድየ፣ ግን in addition ስለ ዝነበረት ሕጂ የመስግን። ኣዝየ ክቡር ምስጋና ኣለኒ፣ ብፍላይ ድማ ንኣተላልያኻ ብጣዕሚ የመስግን። ምናልባት ኣቕሪበዮ ዝነበርኩ እቲ ኢንተርጀክሽን ሲ ኣብ መወዳእታ ክኾነልካ ከም ምጥማር እምበር ኣብ መንጎ ነፍሲ ወከፍ ከይከውን ግዜ ንዘይምብላዕ ዝሃብክዎ ሓሳብ እዩ ነይሩ። ሕጂ እቲ ሎምሸት ብጣዕሚ ጽቡቕ ዝገብሮ እንታይ እዩ? ዝተፈላለየ ኣረኣእያታትን ተመክሮታትን እዩ ብሓባር ኣብ ዘተ ቀሪቡስ ርእይቶታቱ ኣፍሲሱ ብሓቂ ከኣ ሃብታም ንኹልና ክምህረና ዝኽእል ርእይቶታትን ሓሳባትን ይፈሲሱ። ሕጂ እንታይ እዩ ዘሎ? How do we integrate? ያ ክቡር ሓው ጅግና ተጋዳላይ ግርማይ ሓወይ፣ ኣብ ዳላስ ተራኺብና ኢና። ኩልኹም ኣብኡ ዶክተር ብርሃነ፣ ዳዊት፣ ግርማይ እውን። ሕጂ እቲ ጸገም እንታይ እዩ? ንሓመዱ is a big movement፣ ሓደ ዓቢ ማዕበል ጥራሕ ዘይኮነ ከም ኢንጂን መንእሰይ፣ ግን እዚ መንእሰይ እዚ፣ እዚ ኢንጂን እዚ ከመይ ገይሩ ናብ ሓይሊ ይቕየር፣ ናብ ርእስን ሓንጎልን ኩሉ ዓይነት ናይ ምትግባርን ናይ ምጉያይን ባሕርታት ናይ ምስጋር ወይ ከዓ ዕንቅፋታት ናይ ምስጋር ዓቕሚ ይውንን እያ እቲ ዓባይ ቻለንጅ ዘላ። እምበር እቲ ህዝቢ ተላዒሉ እዩ። ሕጂ ህዝቢ ተላዒሉ ኣሎ። ስለዚ ህዝባዊ ምንቅስቃስ ኣብ ዝለዓለ ደረጃ በፂሑ ኣሎ። እዚ ህዝባዊ ምንቅስቃስ እዚ ግን ሙሉእ ሰብነት፣ ሙሉእ ህይወት ናይ ሓንጎልን ናይ ስትራቴጂን ናይ ሙሉእ ናይ ኣካይዳ ምስቲ ኩሉ ክህሉ ዘለዎ ምትዕፅፃፍ ዝበልካዮ ግርማይ ይድለ ኣሎ። ሕጂ ኣብዚ ኢኻ ዶክተር ብርሃነ ዘቐመጦ ነጥቢ ህፁፅነት፣ ህፁፅነት፣ ህፁፅነት። ብዛዕባ ውድባት ንዛረብ ኣለና፣ ብዛዕባ ልፍንትታት ንዛረብ ኣለና። So many theories ብዛዕባ እዚ ጉዳያት እዚ ኣናላይዝ ዝግበር መፅሓፍቲ ክፀሓፍ ይኽእል እዩ። እቲ ሕቶ ግን እቲ ክሪቲካል ታይም ናይ ህልውናን ዘይህልውናን ድሕነት ሃገር ስለ ዝኾነ፣ እዚ ከዓ ናይ ኩሉ እቲ ህዝቢ ብፍላይ ከተላዒሉ ዘሎ መንእሰይ፣ ንባዕሉ እቲ መንእሰይ ጥራሕ ኣይኮነን ተላዒሉ ዘሎ፣ እቲ ህዝቢ ምስኡ ተላዒሉ ኣሎ። ንሓመዱ ከም ናይ መንእሰይ ጌርካ ጥራሕ ምቕራብ ንዓይ ቁሩብ ኣይወሓጠለይን እዩ። ምክንያቱ ከምኡ እንተኮይኑ እሞ እንታይ ዘኸይድ ነይሩና ደኣ ንዳላስ? እንታይ ዘኸይድ ነይርዎም እቶም ኣብ ሰልፊ ምስኦም ተሰሪዖም ዝራገረጉ ዝነበሩ ዓበይቲ ኣያታት፣ ፃዕዳ ዝበሃል ፀጉሪ፣ ፀሊም ዝበሃል ፀጉሪ ዘይብሎም ኣቦታት? ስለዚ እቲ ቃልሲ ቃልሲ ህዝቢ፣ ህዝባዊ ቃልሲ፣ ህዝባዊ ማዕበል ናብ ጭቡጥ ሃገራዊ ማዕበል፣ ሃገራዊ ሓይሊ ክቕየር እንታይ ንግበር? ሕጂ እታ ኣብዚኣ ሰፊራ ዘላ ንምፍጣር ሓደ መሪሕነት፣ ነዚ ኩሉ እዚ ጉዳያት እዚ ሓደ መሪሕነት ክፍጠር ኣለዎ። ሕጂ ናይ ልፍንትታት ዘተ ኣይኮነን ዝኽየድ ዘሎ ማለት እዩ። ናይቶም ነዚ ማዕበል እዚ ፈጢሮም ዘለዉ ህዝቢ፣ ዜጋታት ምስ ውድባቶም፣ ምስ ትካላቶም። ሓንተ ወይ ሓደ ሰብ እንታይ ኢሉ ነይሩ ሲ? ኖ፣ ኖ፣ ተገራጫዊ ነጥቢ ኣቕሪብካ ኢሉኒ ነይሩ ንዓይ። ምክንያቱ ሲ እተን ውድባት ኣድለይቲ እየን፣ ቅዱስ እዩ ናተን ህልውና፣ ነኽብሮ ጥራሕ ዘይኮነ ኩሉ እቲ ዝገብርኦ ክገብራ ከማን ዋላ ሓንቲ ዝዕንቅፈን ነገር የለን። ምክንያቱ ንብሎ ዘለና ሕጂ ንዐን ኮምፒት ዝገብር ዝትክእ ኣይኮነን። እንታይ ደኣሉ እቲ ክፍጠር ኣለዎ ንብሎ ዘለና ሃገራዊ ሓይሊ ንዐን ነቲ ክገብርኦ ዝደልያን ዝገብርኦ ነገራትን ዝያዳ ባይታ ዝፈጥር ብሪጅ ዝሰርሕ ነገር ኢና ንዛረብ ዘለና። ዘየሎ ነገር ክመጽእ ኢና ንሓትት ዘለና እምበር ንዘሎ ነገር ብሓደ ዝትክእ መተካእትኡ ዝኸውን ሓደ ዜሮ ሳም ጌም ኣምጺኡ ነይሩ ኣብ ዘረብኡ። መቸስ ሕጂ ክምለሶ ኣይኮንኩን እቲ ነጥቢ። This is not zero sum game. This is a win-win። ንውድባትና የዐውተን። ምክንያቱ እቶም ውድባት ዋናታት ናይተን ኣብቲ ውድብ ዘለዉ ዜጋታት መራሕተን ይኹኑ ካድራተን ኣባላተን እምበር፣ ከስምረላ እየ እዚኣ፣ ውድባት ዝውንንኦ ሰብ የብለንን። እቶም ዋናታት እቶም ዜጋታት ስለ ዝኾኑ፣ እቶም ዜጋታት ከኣ ውድብ ዘለዎምን ዘይብሎምን ስለ ዝኾኑ፣ ኩሎም እዚኦም ብሓባር ዝሰርሕሉ መስርሕ ክንፈጥር፣ ነዚ ህፁፅ ኩነታት ከኣ ክንገጥም፣ ሽግር የብሉን ጥራሕ ዘይኮነ ንኽእል ኢና፣ ዓቕሚ ኣለና እያ እታ ሕቶ። ንሓመዱ ከዓ መንገዲ ርኢና ኣሎ። ኩሎም እቶም ካልኦት ዝለዓሉ ዘለዉ ምንቅስቃሳት እንተኾነ ከም ናይ በዓል ኣዳል ይኹኑ ካልኦት ነኽብሮም ጥራሕ ዘይኮነ ኩሎም ክውሕዙ ኣለዎም ናብቲ ማዕበል፣ እቲ ማዕበል ከዓ ናብቲ ዓብዪ ውሕጅ ነቲ ስርዓት ፀራሪጉ ዝኸይድ ይኣቱ ማለት እዩ። ስለዚ ክቡራት ኣሕዋት እዚ ይቐፅል። ብፍላይ ከዓ ብሸነኽ ኣሳላጢ ኣካል ምቋም ሃገራዊ ሓይሊ ክበሃል ከሎ ነዚ ከምዚ ዓይነት መድረኽ ንምፍጣር እዩ ቀዳማይ ድሌትና። እዚ መድረኽ እዚ ምስ ተፈጥረ ከዓ ነቲ ህፁፅነት ቀዳምነት ሂብና ኣብኡ ረኪዝና ኣተኲርና እንድሕር ክንሰርሕ ክኢልና ጉዳይና ክንፈትሕ ኣብ ኢድና እዩ ዘሎ እሞ thank you ስኒትና፣ thank you everybody. I hope this will continue. Thank you. Thank you, Susan. ገብረ ተወልደ። ዳዊት ኣለኹ። መጀመርያ የቐንየልና ነዚ ዘካየድካዮ። ሕጂ ብዙሓት እዮም እቶም ከቀራርቡ ዝደልዩ ነዘን ውድባት። ንሳቶም ንባዕሎም ተቐራሪቦም ሓደ ኣካል ተዝኾኑ ዝያዳ ከዓኒ እቲ ብማዕዶ ካብዘን ውድባት ግልል ኢሎም ኣብ ሓደ ጎቦ ወፂኦም ዝርእይዎ ኣብ ውሽጠን ኮይኖም እንተዝሳተፉ እንተዘካፍሉ ነቲ ርእይቶታት እቲ ድማኒ ጠቓሚ እንድሕር ኮይኑ ንህዝብና ካብ ዘለዎ ዓዘቕትን ስቓይን ዘውፅእ ኣብኡ ምሳና ኮይኖም እንተዝካፈልዎ ክንደይ ፅቡቕ ምኾነ በሃላይ እየ። ግን ሓንቲ ሕርኽርኽ ትብለኒ ዘላ ዝተዓዘብኳ ነገር እንታይ ኣላ፣ too late ኢልካ ዝዓፀኻያ ንስኻ ከም ናይ ረብሓ ጠቕሚ እውን ከተብል ስለ ትኽእል ሓንቲ ጓል ኣንስተይቲ መንጎና ተረኺባ ርእይቶኣ ክትህብ ከምኣ ምባልካ ኣይፅብቕትን። ኣነ እሳ ክትብሎ ዘለዋ ዝጠቕመና ክኸውን ስለ ዝኽእል ንኹላትና ልምነካ ዕድል ክትባ እንተልያ። ወዲአ ኣለኹ። ከንውሕካ ኣይደልን እየ። ኣውራ ኢደይ ዘለዓለትን እውን ንሳ እያ ነይራ። ኣብ ገዛና ስለ ዘላ ደሓን ደሞ ረበትር። ንዓና እኮ እዩ ግን ንዓኻ ኣይኮነን እቲ ነገር። ብኡ እየ ኣነ እታ ስክፍታ ክስታይ ዘበልኩ። ሓንቲ ጓል ኣንስተይቲ ከዓ ስለ ዝኾነት። የቐንየለይ ግን ወዲአ ኣለኹ። ኩልኻትኩም ኣመስግነኩም ኣነ እውን ድምፂ ክሰምዕ ደሊ። ኣብዚ ዝተሳተፍኩም ኣመስግነኩም። ገና ሆምወርክ ከም ዘለና ኢና ንርዳእ። ጭብጢ ክግበር ዝከኣልን ዘለዎን ኮይኑ ዝረኣየኒ ግን እታ እስኻ እውን ደጊምካ ኣነ ኣግሪ ዝበልካያ ገዛኣ እውን ዝተዛረባ you can ክትቋፃፀሩና ክትሓቱና ትኽእሉ ኢኹም። ኣብታ ናይ ዲፕሎማሲ ነገር ቀልጢፉ ክግበር ዘለዎ ዝተባሃልናዮ እዚኣ ከም መንጠሪ ባይታ ጌርና ክንወስዳ ንኽእል ኢና። እሳ እንተ ጌርና እውን ዳርጋ ከም ቁም ነገር ዝገበርና ገይረ ክቆፅሮ እየ። ወዲአ ኣለኹ። I think please ሃባ ግን that is the minimum we can do. So we'll try to work on that. Thank you. Thank you. Okay, ገሬ ስለ ዝበልካ ሲ ገረዝግሄር ምዃንካ ኣይፈለጥኩን ነይረ። All right. ኣማኑኤል, you are the last one. Okay, thank you, ዳዊት። ኣነ እኳ ንምስጋና እዩ። I think ክዛረቡ ዝደሊ ተዛሪበ እየ። ንስኒትና thank you። ካብቲ ሓደ መፅናዕቲ ዝረኣኽዎ ናይ ማኣዲ ዘተ ወይ ከዓ ናይዚ ኣሳላጢ ኮሚቴ ሲ እቲ ፀገምናስ መን ዓዳማይ ዝብል እዩ ነይሩ። ኣብዚ ኩነታት እውን ይኣክል ኣብቲ ቅድሚ ሕጂ ብበዓል GI ይኹን ብበዓል ናይ ሚነሶታ ይኹን ብዙሕ እንዲ ተፈቲኑ፣ ዋላ ብዙሕ ኣሎ፣ ዋላ ከይረቋሕኩ ትሽማት ብዙሕ ናይ ፋሲሊቴቲንግ ኮሚቴ ናይ ምርኻብ ናይ ብናትና ወገን ቅድሚ ይኣክል ምብጋሱ ናይ ሚነሶታ ካልኣይ ጉባኤ ዝብል ኣብ ሎስ ኣንጀለስ እውን ኣቕሪብና ነርና። ሕጂ ካብቲ ሓደ ፀገም ዝነበረ ሲ መን እዩ ዓዳማይ ዝብል፣ ሕጂ ኣብዚ ናይ ስኒት ከመስግን የደሊ። ምክንያቱ ኣኽብሮት ከም ዘለዎ እቲ ህዝቢ ኣብዚ መኣዲ ዘተ ኣኽቢሩ መፂኡ ኣሎ ማለት ዓብይ ኣወንታዊ ክብል ደሊ ኣብኡ ከለኹ ቁሩብ ግን we have to thank ዋላ ኣብዚ ናትና ካብ ኣኬባ ኣለኹ። ሄሎ፣ ኣለኹ ደ? ኣለኻ። እወ፣ ኣለኻ። እወ፣ ኣብ እውን ኣነ ኣብቲ ከም ኤርትራውያን ሲ ፖለቲካውያን ኣይኮናን ክንብል I think, I don't know, ዝፀግመኒ እዩ። ኣነ ኣዲስ ኣበባ ዓብየ፣ ግን እቲ ኩነታት ግን ኩሉ እቲ ናይ ሃገራዊ ጉዳይ ስለ ዝድርኸና ግን ኣብቲ ፖለቲካ ዋላ ፖለቲካውያን ኮይና ዲና ወይ ተመክሮ ናይ ፖለቲካ ኣለና ድዩ? ኣለና። ስለዚ ስኒትና እውን ካብዚ ማእከላይ ኣለና ክትብሉ ብዘረባ ሰሚዐ ኣለኹ። ኣብቲ ተግባራዊ ግን ነፍሲ ወከፍኩም ከም ትዋስኡ ይፈልጥ እየ። ስለዚ ንሕና ዘይወገናውያን ክትብሉ ቁሩብ ከፀግመኒ እዩ። ስለዚ እንታይ እዩ ንዕኡ ክትገብሩ እንተኮንኩም ካብቲ ካልእ ዘለኩም ምንቅስቃስ ዋላ ሓውና ዳዊት እውን ኣብቲ ሞደሬሽን I appreciate እቲ ትገብሮ ኣካይዳ። ከም ዝበልካዮን ሓደ ግዜ እውን ተዛሪብካን ኣለካ፣ ፖለቲካ is the art of talking ዝብል ናትካ ኣተሓሳስባ ኣሎ። I don't think፣ ኣነ ከዓ ፖለቲካ is a science ዝብል ሓሳብ እዩ ዘለኒ። ስለዚ appreciate ኣብቲ ናይ politics is the art of talking ዝብል ለቢስካዮ ኣለካ። ሞደሬተር እውን ክትኮን ትኽእል ኢኻ። ከምኡ እንተኮይኑ ግን ካብቲ ካልእ ናይ ፖለቲካዊ ብነፍሲ ወከፍ እውን ክንወፅእ ኣለና። ምክንያቱ ዘይወገናውነት ክነርኢ እንተኮይንና ሓደ ኣሎ፣ ነን ፓርቲዘንሺፕ ዝበሃል ኣሎ፣ ምስ ዝኾነ ፓርቲኩላር ፓርቲ ዘይዋሳእ ዝብል ኣሎ። ካልእ ከዓ መልቲ ፓርቲዘን ካ ዝበሃል ኣሎ፣ ካብ ኩሉ ፖለቲካውያን ተዋፂኡ ንኩሉ ከዓ ብሓደ ክርኢ ዝኽእል እውን ዝበሃል ኣሎ። ክልተ ኣገባብ ኣሎ። ስለዚ ናታትኩም እውን ኣብዚኣ ከም ለበዋ ከተነፅሩ ደሊ። ምክንያቱ በዚ ኩነታት እዚ ክትቅፅሉ እንተኾንኩም ካብቲ ካልእ ዘለኩም ፖለቲካዊ ምንቅስቃሳት ብነፍሲ ወከፍ ባዕልኻትኩም ኣልጊስኩም ምናልባት መድረክ ክትኮኑና ትኽእሉ ኢኹም። በቲ ዘሎ ኩነታት ግን እቲ ሓቂ ብዘየገድስ ሽም ከይረቑሓኳ ነፍሲ ወከፍኩም፣ ኣነ እውን ኣብቲ ናትኩም ጉባኤ መፂኦን ብነፍሲ ወከፍ ዝተራኸብኩም ስለ ዘለኹ ኣብቲ ፖለቲካዊ ዝምባሌታት የለናን ክትብሉ ብቃል እንተተዛረብኩም ኣብቲ ተግባር ግን ከምኡ ከም ዘይኮነ ፍሉጥ ስለ ዝኾነ እዚ ክትሓስብሉ ከም ለበዋ ክነግረኩም እኽእል። ዳዊት እውን ከም ውልቃዊ እውን እቲ ትገብሮ ዘለካ ሞደሬሽን እንዳድነኩ ከምኡ እንተኮይኑ ካብቲ ካልእ ፖለቲካዊ ንጥፈታት እውን ክተስሕብ ይላበወካ። ድሕሪ እዚ ግን እዚኣ ንምስጋና ይመስግነኩም ስኒት። Thank you. Blessings. Thank you. We'll put into consideration እቲ ዝበልካዮ። ግን ንሕና ስኒትና ኣብዚ ቀሪቡ ዝነበረ ርእይቶታት ዝወሰዶ መርገፂ የለን ኢና ዝበልና ሓደ። ካልኣይ ስኒትና ኣብ ጉዳይ ሃገር ርእይቶታት ናቱ የብሉን ማለት ኣይኮነን። ኣንፃር ስርዓት ናይ ህግደፍ እዩ። By all means ኣብ ኤርትራ ለውጢ ክመፅእ ኢና ንደሊ። ኣብ ኤርትራ ዴሞክራሲያዊ ለውጢ ክመፅእ ኢና ንደሊ። ሞር ኳሊፋይ ክንገብሮ ኣነ ነዚ ንምግባር ከዓ ናትና ግደ ንፃወት ኢና። ዋላ እቲ ንህቦ ትምህርቲ ምንቕቓሕ ድዩ ኣኼባታት ድዩ ነዚ ፋሲሊቴት ንምግባር እዩ። ስለዚ we'll do that። ነዚ ክንገብሮ ከለና ንሕና ካብ ፖለቲካዊ መርገፅ ከም ውልቀ ሰባት ርሑቓት ዲና? ኣይኮናን። እቲ ንብሎ ዘለና እንታይ እዩ? ስኒትና ኔትወርክ ኩሉ ሸነኻት ኣለዎ። ግን ኩሉ እቲ ኣብዚ ኔትወርክ እዚ ዘሎ ኣንፃር ስርዓት ህግደፍ እዩ። እሳ እታ መዐቀኒትና ንልዕላውነት ሃገር ጠጠው ምባል እዩ። ንነፃነት ሃገር ጠጠው ምባል እዩ። ግዝኣታዊ ሓድነት ኤርትራ ጠጠው ምባል እዩ። ካብዚ ንላዕሊ ንሓቶ ነገር የለን። ንሕና ክሳብ ኣብዚ ዝተወሰነ ፓርቲዛን መርገፅ ኣለና ዶ? I think so። ግን ኣኼባታት ክንገብር ከለና ፍትሓዊ ብዝኾነ ንኩሉ ሸነኻት ማዕረ ብዘአንግድ ኣገባብ ኣትሊስት ኣብ ውሽጢ ተቃውሞ ዘሎ ማለት እዩ። ኣብ ውሽጢ ተቃውሞ ክሳብ ዝሃለወ ምእንቲ ሃገር ክሳብ ጠጠው ዝበለ ኩሉ ርእይቶታት ብግቡእ ከነኣንግዶ ኣለና። ከምኡ ዝብል እምነት ኣለና። ንበቕዖ ይንበቕዖን ደሓን ትፈርዱና ባዕልኹም። ድሕር ጌጋ ጌርና ነቐፈታታትኩም ስደዱልና፣ ክንእረም ቅሩባት ኢና። ግን እቲ ዘቕረብካዮ ርእይቶ we'll talk about it። እንድሕር እቲ ኔትወርክ ዲሶሽት ክንገብር ኣለና ካብ ዝኾነ ይኹን ሸነኽ ምዝማድ ዝብል ርእይቶ ተልይዎ maybe we'll talk about it, we'll decide accordingly። ግን ክሳብ ሕጂ ግን ዝፈጠረልና ሽግር ዘሎ ይመስለንን። እሞ ክንዳድምና እንዲና እቶም ፓነሊስት ዕድል ክበኩም እየ። ኮንክሉዲንግ ሪማርክስ ተልየኩም። ዳዊት፣ ዳዊት፣ one second። እዚኣ ክንዓፅው። ኣነ ክብላ ዝደልያ ነገር እንተልያ ብልቢ ሎመዓልቲ ተዳሊና መፂና ንኩሉ መልስታት ብዘዕግብ መንገዲ ክንምልስ ዘይምኽኣልና ይቕሬታ ሓትት። ንኩሎም ተሳተፍቲ ዝነበሩ። ኣብ መጻኢ ግን ዝከኣለና ክንገብር ምዃንና ከዓኒ ቃል ኣቱ። ካልእ ምስጋና ንዓኹም እንተዘይኮይኑ ተሳተፍቲ ዝብሎ የብለይን። ወዲኤ እዛ ሓው ዝበላ ኩሉ ርእይቶ እንድዩ። እቲ ዝንባሌታትኩም ኩሉ ግዜ ክህሉ እዩ። ዋላ እንተስሒብኩም ካብዚ ከም ባእታታት መጠን ከም ሰባት መጠን ክህልወኩም እዩ። እታ ክትመርፅዋ ዝላበወኩም ኣነ ብወገነይ ክትዛረቡላ ከለኹም ናትኩም ምርጫ እኳ እንተኾነ ኣብቲ ኣካይዳኹም ጉድለት እንተሎ ክእረም ግቡእ እዩ። ግን ከምዚ ዝረኣናዮ ብሓቂ ክሳይ ኣክቹዋሊ ሎመዓልቲ ኣነ ሃብተ ገርግስ ተሎ ሕጂ ኣብዚ ዓዊልካ ምዝራብ ፅቡቅ እዩ። ንሱ ክምልሳ ግባእ ነይሩ ነቲ ስሄል ዕድል ኣይሃብካዮን ዝበላ። ኣነ ፅቡቅ ዝከረና ሃብተ ገርግስ በዓል እዩ ኣብዚኣ ጠጠው ከብል እየ ዝበለ። ስለዚ ክምልስ ከዓ ነይርዎ። ከምኡ ክብል እንከሎ ስሄል ዕድል ኣይሃብካዮም ከምቶም ካልኦት ፓናሊስትስ ክብል ከሎ ኣይፋልን ኣይተኻልኣኩም ክብል ነይርዎ። ግን you defended yourself well። እዚኣ ከም ትዕዝብቲ ማለት እያ። ስሄል ከዓ ከምኡ ክብል ኣይነበሮን። ወዲአ ኣለኹ፣ የቐንየለይ። Thank you, thank you. John, you have anything to say? የቐንየልና ጥራሕ ክብል፣ ፅቡቅ ኣምሲና፣ ቀፃሊ ክኸውን ተስፋ ገብር። ዳዊት ፅቡቅ ክትኣሊ ኣምሲኻ፣ የቐንየልና። ስኒትና ቀፅሉሉ፣ ኣይትድከሙ። ኣብ ንኽእሎ ነገር ክንሕግዝ ድልዋት ኢና። ከምቲ ሓው ገሬ ዝበሎ ኣብ ገሊኡ ከም ሓድሽ ጠርናፈ መጠን ዘይተዛረብናሉ ነገር ቁሩብ ስኸፍክፍ እንዳበለና ክንድቲ ኣፍና መሊእና ክንዛረቦ ንኽእል ኣብ ካልእ ጉዳያት ኣይተዛረብናን ክንከውን ንኽእል ኢና። ግን ብሓደ ኣለና፣ የቐንየልና። Thank you, thank you. Next, ሓው ሕሩይ እውን concluding remarks ተሃብካና ፅቡቅ። ድቃስ ከሊእናካ ግን ድቃስ ከሊእናካ ቁሪ ከዓ ኣሎ መስለኒ ብዓድኹም። ሚዩት ኣለኻ፣ ሚዩት ኣለኻ። ሓቂ ክዛረባ ግን ከም ትርእየኒ ዘለኻ ጋቢ ተኸናኒበ እየ ዘለኹ። ርእየካ ኣለኹ። እወ፣ ዝተረፈ ፅቡቅ ምሸት እዩ ነይሩ። ፓነል ዲስካሽን ሓቂ ዘረባ ነቲ ኣብ ስደት ዝርከብ ኣፍቃሪ ሃገር ከም ናፍቆት ዝነበረ ነገር እዩ። It is to be considered as an intellectual courage ነዛ ስጉምቲ እዚኣ ምውሳድኩም። ድሕሪ ሕጂ ካብ ኢንተርቪው ነፃ ክንወፅእ ኢና ማለት እዩ። ድሕሪ ሕጂ ከይተኾራረና ወዲ ሰበይቲ ከይተባሃልና እውን ክንመያየጥ ንኽእል ኢና ማለት እዩ። ዓቕሚ ኣሎኒ ኢሎም ርእይቶኦም ክገልፁ ዝደልዩ ሰባት ተልዮም እውን they are more than welcome። ማን ይፈራል ከማን። ግን ኣብ ዝመፅእ እዛ ሬጂም ቼንጅ ትበሃል ካልእ ፓነል ምስ ተኻየደት ካብኡ ንየው ኣብ ቅድሜኹምን ኣብ ቅድሚ ህዝቢ ኤርትራን እቶም ተጋቢዞም ዘለዉ ኣርባዕተን ምናልባሽ እውን ካልኦት እንተልዮም ከም እነበዓል ፈልሲ እውን ማለት ብሩኽ መጻኢን ካልኦትን ርእይቶ ድሕሪ ምፍሳሶም ከምኡ እውን ንሓመዱ ድሕሪ ምፍሳስ ርእይቶኦም ካብኡ ንየው we are going to negotiate openly ኣብ ቅድሚ ህዝቢ ኤርትራ። ወንዓኻትኩም ከዓ ዓብዪ ስጉምቲ፣ ታሪኻዊ ዝኾነ ስጉምቲ እዩ። ስለምንታይ ኣብቲ ግብራዊ ዝኾነ ሸነኻት ኣእቲኹሞ ማለት እዩ ነቲ ተቃዋሚ ሓይሊ ኣብ ስደት። ብዙሕ የቐንየልና ዳዊት፣ ብዙሕ የቐንየልና of course as always ዮሃንስ በርሀ፣ ከምኡ እውን ኣይነበረትን ዳኣ ሎሚ ወይዘሮ መብራት፣ ከምኡ እውን ሓውና ብጻይ ጎይትኦም። And I wish you good night and until we meet. Thank you, thank you ሕሩይ። ሃብተ ገርጊስ። ዝተባህለ ምድጋም ቦታ ዘለዎ ኣይመስለንን። የቐንየልና ብዙሕ እቶም ኣበርክቶ ዝሃቡ፣ እቶም ክሳብ ሕጂ ቁም ነገር ይዝረብ ኣሎ ኢሎም እውን ክከታተሉ ዘለዉ ክሳብ ሕጂ። እታ ደጊመ ክብላ ዝደሊ እንተላ ግን እዚ ዝተወደበ ኣካል ብተግባር ግደ ዘልዕል ዘሎ ስለ ዝኾነ ዝተዓፃፀፈ ግደ ከልዕል ናብ ተግባር ክልወጥ ዝኽእል ባይታ ዘሎ መስለና። ብስምታ ኣሰላጢት እውን ክዛረብ እቲ ባይታ ኣሎ። ሓባሪ እዚ ማዕበል ናይ መንእሰያት ብስም ብርጌድ ንሓመዱ ዝኸይድ ዘሎ መን እዩ ሲሄል ድዩ? ሽማግለታት እውን ነይርናዮ በለ። ብሓፈሽኡ ናይ መንእሰያት እዩ መግለፂኡ፣ ናይ መንእሰይ እዩ። ስለዚ እንታይ እዩ ጌና ዝተዓፃፀፈ ባይታ ኣሎ ነዚ ህዝቢ ናብ ናፅነቱን ሰላሙን ከብፅሖ ዝኽእል ኣሎ። ስለዚ እንታይ እዩ ከይደኽመና እንታይ እንታይ ኣይኮነን፣ ካብ ዘለዎ ንቕድሚት ከመይ ገይሩ ክዓቢ ይኽእል። እዚ ውድባዊ ኣሰራርሓ ከም ስግኣት ክሪኦ ከም ዘይብሉ፣ ኣብ ድሕነት እዩ እዚ ውድባት እውን ክሰርሕ ዝኽእል። ንሃገር እውን እንድሕር ይጥምት ኣልዩስ ኣብ ድሕነት ናይ ህዝቢ እዩ፣ ኣብ ሃገር ምውናን እዩ ጊድኡ ክገብር ዝኽእል። እዚ ብፅሞና ክርእይዎ እቶም ግደ ዝወስዱ ዘለዉ ዝለዓለ ግደ ንሶም ስለ ዝኾኑ፣ እቲ ካልእ እውን ንሕና እውን ተሓወሱና ጥራሕ ዘይኮነ እቲ ዝኽእሎ ዘተባብዕ ዘሎ ዝሸምገለ ኣካላት ግዲኡ ይገብር ምህላው ስለ ኣብ ተወደበ ነገር ዘይምፅምባሩ ከም ጊዱ ዘይገብር ጌርካ ምውሳድ እውን ንጎኒ ክግደፍ ኣለዎ። ስለዚ ምርድዳእ ክህሉ ኣለዎ። እዛ ባይታና ከመይ ጌራ ካብዚ ዝሓገየቶ ንቕድሚት ተቐላጢፋ ኣብ ዓወት ትበፅሕ፣ ብዙሕ እወ ነብስኻ ምሕቃቕ ዘድልዮ መድረኽ እዩ። እዚኣ ክብል ይደሊ። ዝተረፈ ብዙሕ ካብዚ ንላዕሊ ዝተዘርበ ቁም ነገራት ኣሎ። የቐንየልና ናብዚ ምሸት እዚ ዘብፅሓኹም። Thank you guys። ብዓብዩ ከዓ እቶም ነዊሕ ግዜ ብትዕግስቲ ኣብዚ ጉዳይ እዚ ክሳተፉ ዝፀንሑ ኣሕዋትናን ኣሓትናን ምስጋናና ወሰን የብሉን። ገንዘብኩም እቲ ትህቡና ነቐፌታት ምኽሪ ጠቓሚ እዩ። ዋላ ብመልእኽቲ እውን ከተመሓላልፉልና ትኽእሉ ኢኹም። Hopefully መቐፀልታ ክህልዎ እዚ ንገብሮ ዘለና፣ ንምንታይ ፓርት ናይቲ ቃልሲ እዩ ጌርና ኢና ንሪኦ። እቲ ዲስኮርስ ንባዕሉ ሲ ከመይ ደቨሎፕ ገብር እንዳሓሰብናሉ ኢና ንኸይድ። Hopefully ናይዚ መቐፀልታ ብቁሩብ ብርኽ ዝበለ ኣገባብ ኣብ ዝሓፀረ ግዜ ክንምለሰኩም። ብወገነይ ንኩሉ ትዕግስትኹም እንዳመስገንኩ ዝበደልናኩም ተልዩ ከዓ ይቕሬታ ንሓትት። ዝተረፈ ጎይትኦም ኣለኻ ዶ? If you want to say something. ዋላ ሓንቲ ዝምልኦ የብለይን። የቐንየልና ኩልኹም፣ ምስጋናና ቦትኡ። All right, thank you, thank you, John. Thank you. ኣነ እውን ብዙሕ የብለይን፣ ግን ፅቡቕ ኣምሲና። ንኩሎም ፓነሊስት ምስጋና ምድጋም ጥራይ ክኸውን። ኣብቲ ስኒትና ኔትወርክ እውን ናይ ዝተፈላለያ ፖለቲካዊ ውድባት፣ ሲቪክ ሙቭመንት፣ ከምኡ ድማ ኣክቲቪስት ኢንዲቪድዋልስ፣ ናይ ሜድያ ኢንስቲቱሽንስ፣ ናይ ዝተፈላለዩ ሰባት ዝሓቆፈ ጥርናፈ እኳ ቮለንታሪ ዝኾነ ምትእኽኻብ ስለ ዝኾነ፣ ኩልና ከዓ ከምቲ ዳዊት ዝጠቐሶ ንሓንቲ ዕላማ ኢና ኣብኡ ተኣኪብና ዘለና። ኣብ ሃገርና ከመይ ኢሉ እቲ ቦኺሩ ዘሎ ዝተኾልፈ ለውጢ፣ ማለት እቲ መሰል ህዝቢ ኤርትራ ይረጋገጽ፣ ሃገር ናይ ህዝቢ ኤርትራ ትኸውን፣ ከመይ ኢልና ከዓኒ ወነንቲ ጉዳይ ናይ ሃገርና ንኸውን ንምርግጋጽ ንዕኡ ባይታ ንምፍጣር እዩ እቲ ኣብኡ ዘለናሉ ምኽንያት። ስለዚ ኤርትራዊ ብመሰረቱ ብባህሪኡ ካብ ፖለቲካ ነብሱ ነጺሉ ክሪኣ እውን ዋላ እንተደለየ ክኸውን ኣይክእልን እዩ ማለት እዩ። ምክንያቱ ፖለቲካዊ ህይወት ዋላ እቲ ብቁጠባ ዘማርር ዝኾነ ይኹን ግለሰብ እውን ዘይሩ ዘይሩ ጠንቂ ናይቲ ኣበሳ ዝወረዶ ሽግር ኩሉ ግዜ እቲ ፖለቲካዊ ምሕደራ እዩ። ስለዚ ባይ ዲፎልት ኩላህና ፖለቲከኛታት ኢና። እንታይ ደኣስ ፖለቲከኛታት ኮይንና ናተይ ጥራይ እዩ እቲ እንኮ ኣማራፂ ዝብል ኣካያይዳ ዘይኮነስ፣ እንታይ ደኣ ናይ እንካን ሃባን፣ ኣነ እዚ መንገዲ ዘዋፅእ ኮይኑ ይረኣየኒ ክብል ከለኹ፣ እቲ ካልእ ከዓኒ ኣነ እውን እዚ መንገዲ ዘሎ ክብል ከሎ፣ ከምዚ ሕጂ ኣርባዕተ ዝተፈላለዩ ጥርናፌታት ኣብዚ ተኣኪብና ዘምሰና ማለት እዩ። ኣብ መወዳእትኡ ንኹልኻ ከዓኒ ጾሚቕካ ናይ ሓባር ዘረዳድኣካ መንገዲ ሒዝካ ትኸይድ እሞ ሓደ ድምፂ፣ ሓደ መሪሕነት ናይ ህዝብና ተውፅእ። እሱ እቲ ፃዕሪ ማለት እዩ። ሓደ ማለት ሲ ዋላ እውን እቲ ህግደፍ ተገዲዱ ክሰምዓካ፣ ምሳኻ ክደራደር ዝኽእል ሓይሊ ኮንካ ትወፅእ ማለት እዩ። ከምኡ እውን ዓለም። ስለዚ ማለት ነቲ ቀርብ ዝፀንሐ ርእይቶ ኣቐድም ኣቢሉ ንዑ እየ ዝምልስ ዘለኹ። ግን ኩሉ ኤርትራዊ ፖለቲከኛ እዩ። ግን ኩሉ መራሒ ክኸውን ኣይክእልን እዩ። መራሕን ተመራሕን ከዓ ንኩሉ ግዜ ኣገዳሲ እዩ ኣብ ቃልሲ ማለት እዩ። መራሒ ዝኸውን ከዓ ካብ ቃልሲ እዩ ዝውለድ። እዚ ከም ዝኣመሰለ ባይታ ከዓ ነቶም ንቕድሚት ክሓልፉ ዝኽእሉ ናይ ብሓቂ ርኡይ ዝኾነ ኣበርክቶ፣ ብሉፅ ዝኾነ ስራሕ ዝሰርሑ ሰባት ከዓኒ መለለይ ዕድላት ይፈጥረልና ማለት እዩ። እሞ ንኩልኹም ኣብ ውሽጢ እዚ ገዛ 100 ሰብ ኔርና፣ መሊኡ ክሳብ ምእታው ዝስእን ኮይኑ ነይሩ። ኣብ ፌስቡክ እውን ክትከታተሉና ኣምሲኹም ብዙሓት። ስለዚ ነዚ ቪድዮ ሼር ግበርዎ። ኣብ ዩቲብ እውን ክወፅእ እዩ። ሽዑ እውን ኩልኹም እቶም ናይ ሚድያ ትካላት እውን ናብ ኩሉ ክተባፅሕዎ እላበወኩም በዚ መንገዲ እዚ፣ ኤሪሳት፣ ኣሰና፣ ከምኡ ድማ ካልኦት እንተሊኹም። ምክንያቱ እቲ ሓበሬታ ናብ ኩሉ ህዝብና ክበፅሕ ክኽእል ኣለዎ። ምናልባት ከምዞም ካልኦት ናይ ሶሻል ሜድያ ትካላት እቲ ናህና እንገብሮ ስራሓት ከመይ ኢሉ ናብ ብዙሕ ብሓንሳእ ይበፅሕ ኣፍልጦ ይኹን ዓቕሚ ዘይክህልወና ይኽእል እዩ። ግን እቲ ትሕዝቶ ግምት ኣእቲኹም እዚ ከም ዝኣመሰለ መደባት ናብ ኩሉ ክተባፅሖ ከዓ በዚ ኣጋጣሚ እዚ ላበወኩም። ደጊመ ምስ ብዙሕ ምስጋና ሕጂ እቲ ላይቭ ትራንስሚሽን ከነቋርፆ ኢና። ኣብ ገዛ ግን ክንቅፅል ንኽእል ኢና መስለኒ። Thank you, thank you. You're the best. ሓንቲ መእረምታ፣ ኣንተ ወይ ኣማኑኤል ዝበላ ኣነ ዝበልክዎ ገይሩ ደቕረባ፣ "Politics is the art of talking" ዝብል እምነት የብለይን ኣነ። ኣነ of course ኦሬተር ክትከውን፣ ንህዝቢ ተዛሪብካ ከተዕግብ ክትክእል ተውህቦ ክህልወካ ጸጋ እዩ። ኣነ ግን for me politics as an art is ዝተፈላለየ ርእይቶ ዘለዎም ፖለቲካዊ ሓይልታት ከመይ ጌርካ ኣብ ሓደ ኣምፂኻ ተቃልሶም። እዚኣ ክእለት እዚኣ እያ እታ You're on record, ሓወይ, you're on record. You're on record on the West Conference. So that we'll talk about it, but you have said it. Right. That's the core understanding ናይ ፖለቲካ እንታይ ማለት እዩ። ኣነ ሓደ ፖለቲሽያን ከዓ ሳክሰስፉል ክኸውን እንተኮይኑ እዚኣ ነገር እዚኣ ክገብራ ክኽእል ኣለዎ። ኣነ beyond this ግን ናይ ምዝራብ ክእለት it's additional resource That is very helpful ኣብ ቃልሲ። ኩሎም መራሕቲ ናይ ምዝራብ ክእለት ሓደ ካብቲ ዘለዎም ተውህቦ እዩ። ስለዚ በዚኣ እታ ናተይ ዝበልክዋ ነገር ክእርማ ደሊ። ኣዘርዋይስ ብሩኽ ምሸት፣ ብሩኽ ለይቲ ንኩልና። Thank you.